طيب. السلام عليكم ورحمة الله وبركاته. اليوم سنبدأ في إجابات امتحانات الكتاب للقراءة والكتابة. ሎሚ ብዛዕባ መልሲ ናይ መጽሓፍ ናይ ምንባብን መጽሓፍን መልሲ ናይቲ ዝሓለፈ ሕቶታት እዩ። القسم الأول፣ ቀዳማይ ክፋል። صياغة الحروف في الجمل. صياغة الحروف في الجمل እንታይ ማለት እዩ? صياغة الحروف في الجمل፣ ነቲ ሕሩፍ ኣብ ጁመል ወይ ኣብ ምሉእ ሓሳብ ክመጽእ እንከሎ ከመይ ጌርና ኢና ንጽሕፎ? እቲ ሕሩፍ ሲ ስያጋ ናቱ፣ ስያጋ ከምቲ ስያጋ ናይ ወርቂ። ሕጂ ወርቂ እንተ ደኣ ሮል፣ ኣወል ቢዳያ ናይ ወርቂ ከም እምኒ ገለ እዩ ዝመጽእ ወይ ከም ሓመድ። ዳሕራይ ካብኡ በብዓይነት ትሰርሖ። ካብቲ ስያጋ፣ ካብቲ ማቴርያል፣ ሮ ማቴርያል በብዓይነት ስያጋ ትገብር፣ ወይ ኻትም ትገብር፣ ወይ ኩትሻ ትገብር፣ ወይ ገለ ትገብር፣ በብዓይነት። ከምኡ ድማ እቲ ሓርፍ፣ ቢዳያ ናይቲ ሓርፍ ከምዚ እዩ፣ ግን ኣብቲ ጁምላ ክኣቱ እንከሎ ከመይ ጌርና ንቀያይሮ ኣለና ማለት እዩ። ሕጂ صياغة الحروف في الجمل። ሕጂ እቲ ሓርፍ ሰለስተ ዓይነት መልክዕ ሒዙ እዩ ዝመጽእ ክጸሓፍ እንከሎ። ሕጂ እንሀለ ኣልፍ ኣልሓርፍ። ሕጂ እዚ ኣበይ ይጸሓፍ ኣልሓርፍ? ተፈضل። ኦኬ። ኣብ መጀመርያ ኣልሓርፍ፣ ጠብዓን ምን ሽሙ ማለት እዩ፣ እታ ፊደላት እዚአን ድማ ኣበይ ኣበይ ከም ዝመጻ እየን። እዛ ቀዳመይቲ ዘላ ኣብ መጀመርያ ክትጸሓፍ ኮላ ኣሊፍ ከምዚ ንጽሕፋ ማለት እዩ፣ ንኢድ የማን ክትመጽእ ኮላ። እዛ ምን ሽሙ ድማ እዛ ድማ እዛ ካልኣይቲ ኣብ ማእኸልን ኣብ መጨረሽታን ከምዚኣ ክንጽሕፋ ንኽእል ኢና። ምሽ? ኣይዋ፣ ኣብ ማእኸልን ኣብ መጨረሽታ። እወ። እወ። በርዱ እዚኣ ከማን፣ እዛ ቀዳመይቲ ከማን ኣብ ማእኸል ክትመጽእ ትኽእል እያ። እሳ ከማን ኣብ ማእኸል ክትመጽእ ትኽእል፣ ኣብ መጀመርያ ክትመጽእ ትኽእል፣ ምሽ? ኣይዋ። ኣብ ማእኸል ከማን ክትመጽእ ትኽእል እያ። ትኽእል እያ። መድ መስሓቢ ክትከውን ኮላ ክትላገብ እንድሕር ደይክኢላ፣ ምስ ዋው ሕጂ እንድሕር መጽያ። ኣይዋ፣ ከምዚ ሕጂ ምስ ዳል። ባኡን፣ ባእ ኣሰማእ እንተ ደኣ ኮይኑ ሕጂ። እወ። ብኸምዚ ትመጽእ፣ ዳሕራይ ሃምዛ ድሕሪኣ ትመጽእ፣ ላኑ ምስ ሃምዛ ኣይትላገብን እያ ብታሕቲ። ኣይዋ። ወይ ምስ ዋው ወይ እወ። እዚኣ ኣኸር ዘላ ድማ ኣብ መጨረሽታን ኣብ ማእኸልን ጥራሕ ትመጽእ። ኣይዋ። ኣይዋ። ሕጂ እቲ ቅርጺ ናይ ኣለፍ ሕጂ እዚ L ሼፕ ናይ እንግሊሽ ይመስል እንተሪኢና። እወ፣ እወ። ኣይ፣ ተፈضل። ናይ ኣለፍ ከይድና ሕጂ ኣብ ላም ሕለፍ። ኣይዋ፣ ላም ድማ እዚኣ ኣብ መጨረሽታ ትመጽእ እያ እዚኣ ጠብዓን። ኣብ መጨረሽታን ኣብ ማእከልን። እዚኣ ላም። እዚኣ ኣብ መጨረሽታ ትመጽእ እያ። እዚኣ ኸ? እዚኣ ኣብ ማእኸል። ኣብ ማእኸል። ኩሉ ሻዕ እዚኣ ኣብ ማእኸል እያ። ሕጂ እንተ ደኣ ኣስተባሂልና፣ ኣቡ ዓብደላ፣ ኣብዚኣ ክምልሰካ፣ ርአ ሕጂ እዚኣ ኣለፍን ላምን ኣብ ማእኸል እቲ ፍልልይ ናቱ ረኣዮ። እወ፣ ዳርጋ ሓንቲ እየን፣ ቁሩብ እቲኣ ኸኣ ንጸጋም ኣለዋ ማለት እዩ። ኣይዋ፣ ኣይዋ። እዛ ላም። ኣሊፍ ግን ብጸጋማ ስለ ዘይለግባ፣ ኣይዋ። ከምኣ ኮይና፣ ኦኬ። ከምዚ ኢላ ትተርፍ። እወ፣ ላም ግን ክለግባ ስለ ዝኽእል ትቕጽል ትኽእል እያ። ኣይዋ። እዛ ናይ መጀመርያ ዘላ ግን ናይ መጨረሽታ ጥራሕ ከማ ትጽሓፍ ወላ ኣብ ማእኸል ክትመጽእ ትኽእል? መጨረሽታ ጥራሕ። እዚኣ ኣብ ማእኸል እያ። እዚኣ ኣብ መጨረሽታ። እዚኣ እውን ኣብ ኣብ መጨረሽታን ኣብ ሕጂ እንታይ እቲ ፍልልይ ኣብዝን ኣብዝን? እዚኣን እዚኣን። እዚኣ እዛ መጀመርያ ንኢድ የማን ኣይተለገበትን። እዛ ካልኣይቲ ግን ንኢድ የማን ለጊባ ኣላ። እዚኣ ኩሉ ሻዕ ቅድሚኣ እቲኦም ሽዱሽተ ሓርፍ ክመጹ እንከለዉ እዮም። በዓል ኣሊፍ፣ ዋው። በዓል ዋው፣ ኣሊፍ ገለ ብኸምዚ ትመጽእ ስለ ዘይለግባ ምስኣ። እወ። ኣብዚ ግን ካልእ ዝተረፈ ኩሉ ሕሩፍ ምስኣ ክለግባ እንከለዋ ከምዚ ትመጽእ ቅርጻ። ለግባ ግን በርዱ እሳ ኸኣ ናይ መጨረሽታ እያ ማለት እዩ። መጨረሽታ እያ፣ ግን እዚኣ ውጭ ኢላ ዘላ እሻራ ናይ ካልእ ሓርፍ መልገቢ ማለት እዩ። ይለግባ፣ ኦኬ። ኣይዋ። እዚኣ ኣኽር ዘላ ድማ ናይ መጀመርያ ላም ማለት እዩ። ኣይዋ። ኣይዋ። ካፍ ድማ እዚኣ መጨረሽታ እያ ትመጽእ እዚኣ። ኣይዋ፣ እዚኣ መጨረሽታ። እዚኣ ኸ? እዚኣ ድማ መጨረሽታ ኮይና በርዱ፣ ምስኣ ድማ ምን ሽሙ ክለግባ ትኽእል። ግን እንታይ ሽሙ ክመፃ ኣይከኣላን፣ ንሳተን ቀዳመይትን ካልኣይትን ኣብ ማእከል ክመፃ ኣይከኣላን። ከይ ዝላገብ እንድሕር ደይ ኮይኑ ንኢድ የማን፣ ኖ፣ ኖ፣ ዝላገብ ኩሉ ንኢድ የማን ኩሉ ለግብ እዩ፣ ምሽ? ያኒ ኩሉ ብጀካ እቲ ሽዱሽተ ሕሩፍ ኩለን ምዚአን እየን ዝለግባ። ሕጂ መሰለን ኡላኢካ እንተ ደኣ ፅሒፍካ፣ ኡላኢካ፣ ሃምዛ ኣብዚኣ ትፅሕፍ፣ ነዚኣ ስሕብ ኣቢልካ ሃምዛ ብልዕሊ ትፅሕፍ፣ ኣብቲ ነቢራ፣ ኣብቲ መስመር። ዝኾነ ነገር እንተ ደኣ ዝላገብ ኮይኑ፣ ምስ ካፍ ብኸምዚኣ ትለግባ፣ ዋላ መጨረሽታ ትኹን እምበር ብኸምዚኣ ትመፅእ። ኣብዚ ግን ዋው፣ ኣሌፍ፣ እቲአን ሽዱሽተ ሕሩፍ እንተ ደኣ መፅአን በዚ ኣይለግባን እየን፣ ብኸምዚ ንበይና ትመፅእ። ኦኬ፣ ኣይዋ። ሕራይ። እዚኣ ኸዓ፣ እዛ ሳልሰይቲ ድማ በርዶ ኣብ መጨረሻ እያ ትመፅእ። እዎ፣ ከምኣ፣ ከምዚኣ። ሕጂ እዚ ንሱ ቀዳመይቲ ኢሉ ኣይኮነን ፅሒፍዋ ዘሎ፣ ደጋጊምዋ ኣሎ እምበር። ኣይዋ። እዚኣ ድማ ኣብ መጀመርያን ኣብ ማእከልን። ኣይዋ፣ መጀመርያ እንተ ደኣ ኮይና፣ እዚኣ ነልግሳ፣ እዚኣ ኸጥ እዚኣ። እዋ። እዚኣ በዚ ዘላ፣ ነዚኣ ንድምስሳ ብኸምዚ ትተርፍ። ማእከል እንተ ኮይና ግን ብኸምዚ ትመፅእ። ኣይዋ፣ ማሻኣላህ፣ ባረከላሁ ፊክ። ሕጂ ሓርፍ ልባእ። እዚኣ ባእ ኣብ መጀመርያ ማለት እዩ ትፅሓፍ። እዚኣ ካልኣይቲ ከዓ ዘላ ባእ ኣብ መጀመርያ ብድሕሪኣ ዝቕፅል ማለት እዩ። እዚኣ፣ ኦ፣ ወይ እዚኣ እዚኣ ባእ። ባእ መጨረሻ፣ ኖ፣ ኖ፣ እዚኣ ባእ መጨረሻ፣ እዚኣ መጀመርያ፣ እዚኣ ኣብ መጀመርያ ዘላ ባእ መጨረሻ ትፅሓፍ ማለት እዩ። እዚኣ ኣብ መጀመርያ ብድሕሪኣ ዝመፅእ። ኣይዋ፣ እዚኣ ኸ? ፊደላት። እዚ ከዓ ብክልተ ወገን ዝመፅእ ፊደላት። ኣይዋ። ክላገብ ዝኽእል። ዝላገብ። እዚኣ ከዓኒ ብየማን ጥራይ ክላገብ ዝኽእል፣ ብድሕሪት ዘይላገቡ ካብቲኦም ሕሩፋት ትመፅእ ማለት እዩ። ኣይዋ። እዚኣ ታእ መጀመርያ ዘላ ከዓኒ ኣብ መጨረሻ። እዚኣ፣ እዛ መጀመርያ ዘላ ብድሕሪኣ ዝመፃ ማለት እዩ፣ ብቅድሚኣ ዘይመፅእ። እዚ ብክልተ ወገን ክመፆ ዝኽእል፣ ብክልተ ወገን ክፀሓፍ ዝኽእል እዩ። እዚኣ ከዓ ብየማን ጥራይ ክፀሓፍ ዝኽእል፣ ብመጨረሻ ክፀሓፍ ዘይክእል። ከምዚ፣ ኣይዋ። እወ። እዚ ታእ መርቡጣ ከዓኒ ኣብ መጨረሻ እያ ትመፅእ። ኣይዋ፣ ንበይና ምስቲአን ሕሩፍ ዋው፣ ኣሌፍ ገለ እንተ ደኣ ኮይና ብከምዚ ትመፅእ። እዛ ዝላገበ መጨረሻ እንተ ኮይነን ከዓኒ ምስ ዝላገብ ግን ብድሕሪኣ ዘይላገብ ክኾን ኣሎ፣ ወይ ከዓ ናይ መጨረሻ ታእ መርቡጣ ትመፅእ። እዚኣ ሃእ መርቡጣ ኣብ መጨረሻ ትፀሓፍ እያ። ኣይዋ፣ መጨረሽታ ግን ምስ መን እያ ትፀሓፍ መጨረሽታ? ቅድሚኣ እንታይ ክኸውን ኣሎ? እዚ ዘይላገብ ሕሩፍ ክኸውን ኣሎ። ኣይዋ፣ ማሻኣላ ዓለይክ። እዚኣ ሃእ ከዓ መጀመርያ ኮይና ብፀጋም ምስኣ ዝላገብ ክኸውን ኣለዎ። ኣይዋ። እዚ ከዓ ብክልተ ወገን ዝላገብ ሃእ ኮይኑ ብክልተ ወገን ሕሩፍ ትመፅእ። ኣይዋ። እዛ መጨረሻ ከዓ ብየማን ዝላገብ ብፀጋም ግን ዘየለ ሃእ መጨረሻ ማለት እዩ። ናይ መጨረሻ። እዚኣ ከዓኒ ብቅድሚታ ዘይላገብ ብድሕሪታ እውን ዘይላገብ ማለት እዩ። ንበይና ትመፅእ። እዚኣ ሳእ ኣብ መጀመርያ ትጅመር፣ ዳሕራይ ብፀጋም ዝመፅእ ሕሩፋት። እዚአን ከዓኒ ብክልተ ወገን ዝመፅእ ሕሩፍ ማለት እዩ። ኣብ ማእከል ትፀሓፍ። እዚኣ ብየማን ዝላገብ፣ ብድሕሪት ግን መጨረሻ ዘይብሉ ማለት ዘይላገብ። እዚኣ ኑን ኣብ መጨረሻ ትፀሓፍ፣ ብየማንን ፀጋምን ዘይለግባ ማለት እዩ። እዛ ካልኣይቲ ከዓ እዚኣ ኑን ብየማንን ፀጋምን ዘይለግባ ከም ምንታይ ሕሩፍ ማለት እዩ? እስኪ። ከምዚኦም ሓርፊ ዋው ወይ ከዓ ኣሊፍ። ዋው፣ ኣሊፍ፣ ዳል፣ ዳል፣ ዛል። ራእ ሕጂ ንበይና እፅሓፍ ብየማን እንተኮይኑ ብፀጋም ግን ትለግብ ማለት እዩ። እወ፣ ራእ፣ ዘይ፣ ዳል፣ ዛል። ዘይ፣ እወ፣ ዳል፣ ዛል። እዚኦም ሽዱሽተ ሕሩፍ። እዚኣ ኑን ብድሕሪኣ ክመፅእ ዝኽእል። እዚኣ ከዓ ኑን ብክልተ ወገን ክላገብ ዝኽእል ሕሩፍ። ኣይዋ። እዚኣ ኑን መጨረሻ ዘላ እዚ ብክልተ ወገን። እዚኣ ከዓኒ ብየማን ጥራይ ክላገብ ዝኽእል፣ ብፀጋም ዘይላገብ ሕሩፍ ክመፅእ ካብቲኦም ሽዱሽተ ሕሩፍ። ሕጂ ኑር ክፅሕፍ እንተደልየ እንታይ ይፅሕፍ? በየነይቲ? ዋው ተላግበላ ኑር እዚኣ። ኣየነይቲ? በዚኣ ዶ ዝጅምር ወላ በዚኣ ወላ በዚኣ ወላ በዚኣ? በየነይቲ? በዚኣ ማእኸል ካልኣይቲ ዘላ ኑር። በዚኣ ኑን ዋው ራእ ትገብረላ። ኣይዋ፣ ማሻኣላ። እዚኣ ያእ ከዓ ንበይና መጨረሻ ትፅሓፍ ማለት እዩ። እዚኣ እያ ብጸጋም ክላገቡ ዝኽእሉ ሕሩፋት። ሕጂ ያሲን እንተጽሒፈ ኣየነይቲ ትጅምር? በየነይቲ፣ በዚኣ ዶ ወላ በዚኣ? በዚኣ ካልኣይቲ። ያ፣ ሲን፣ ኑን ተላግበን እዚኣተን ክልቲኤን፣ ሰለስቲኤን። ኣይዋ። ያሕያ። ያ፣ ሓ፣ ያ። በየነይቲ፣ በዚኣ? በዚኣ ግን ያ ኣብ መጨረሻ ከምዚኣ ትመጽእ ወይ ከዓ ምስኣ በዚኣ። እወ፣ ትመጽእ። በዚኣን በዚኣን። ያ መጀመርያ በዚኣ፣ ድሕሪ እዚኣ መጨረሻ። መጀመርያ። መጨረሻ ከዓ እዚኣ። ያሕያ። تفضل። እዚኣ ኸ? እዚኣ ከዓ ብክልቲኡ ክትፀሓፍ ዝኽእል፣ ክላገብ ዝኽእል። እዚኣ ያ ከዓኒ ብየማን ጥራይ ክላገብ ዝኽእል። ኣይዋ። حرف الجيم. ኣይዋ። እዚኣ ጂም እዚኣ ኣብ መጨረሽታ ትመጽእ እያ እዚኣ። እዚኣ፣ እዛ ካልኣይቲ ድማ ኣብ መጀመርያ ትመጽእ ጂም እያ። እዚኣ ሳልሰይቲ ድማ ኣብ መንጎ፣ እዚኣ ራብዐይቲ ድማ ኣብ መጨረሽታ ትመጽእ እያ። እስኪ ምሳሌ ሃበን ንዝኾን፣ مثلا ጀመል ክጽሕፍ እንተደልየ። ጀመል እዛ ካልኣይቲ ንጥቀም። ኣይዋ። ጀሚላ ክጽሕፍ እንተደልየ። በርዱ እዛ ካልኣይቲ። ጀማል። በርዱ እዛ ካልኣይቲ። ጀሚል። በርዱ እዛ ካልኣይቲ። ጃምዕ። እዛ ካልኣይቲ በርዱ። ኣይዋ። ሙጀማዕ። እዛ ሳልሰይቲ ብክልቲኡ ዝላግባ። ኣይዋ፣ ማሻኣላህ። طيب። ኻእ እውን ከማ ዓይነት ማለት እዩ። ሓእ ጌርና እንታይ፣ ወይለይ፣ ሓእን ኻእን ከዓ ከምኣ ማለት እየን። ሓእ እዚኣ ናይ መጀመርያ፣ ናይ መጨረሽታ፣ እዛ ካልኣይቲ ዘላ ድማ ናይ መጀመርያ፣ እዛ ሳልሰይቲ ድማ ማእኸል ትመጽእ፣ እዛ ራብዐይቲ ድማ ናይ መጨረሽታ ኮይና ብኢድ የማና ዝጎድላ፣ ዝለግባ። ሕጂ ሓምድ ኣየነይቲ ትመርጽ? በየነይቲ ትጅምር? ሓምድ። እዛ ካልኣይቲ። መሓመድ። እዛ ሳልሰይቲ ብክልቲኡ ለግባ ማለት እዩ። ኣሕመድ። ኣሕመድ ድማ እዛ ካልኣይቲ። ካልኣይቲ። ንምንታይ ካልኣይቲ? እብን ዞ ብየማና ስለ ዘይለግባ። ኣይዋ፣ ኣይዋ። እታ ኣሊፍ፣ ኣሊፍ ቀዳመይቲ ኮይና ትቁጸር ኣላ ማለት እዩ። እዋ። ኣሊፍ ስለ ዘይለግባ። እዋ። ኣይዋ። በርዱ እዚኣ ኻእ ድማ ከምኣ ማለት እዩ። እዚኣ ናይ መጨረሽታ፣ እዛ ካልኣይቲ ድማ ናይ መጀመርያ፣ እዚኣ ሳልሰይቲ ድማ ናይ መን ሽሙ ኣብ ማእኸል ትመጽእ፣ እዚኣ ድማ ናይ መጨረሽታ ማለት እዩ። ግን ብኢድ የማና ዝለግባ። ኦኬ፣ ሕጂ ኻልድ በየነይቲ ትጅምር? በዛ ካልኣይቲ። እዚኣ? ኖ፣ ኖ፣ በዛ ካልኣይቲ። እዚኣ ካልኣይቲ። ኻልድ፣ ኦኬ። ኾኽ በየነይቲ ትጅምር? ኾኽ በዛ መን ሽሙን፣ በዛ ካልኣይቲ መጀመርያ ትመጽእን፣ እታ መጀመርያ ዘላ ድማ ኣኽር ትጸሓፍ። ወይ ኣኽር ዘላ እምበር። ኾኽ እስኪ ኣጽሕፈኒ ኾኽ። በዚኣ ኢልካኒ፣ ዳሕራይ። በዚኣ፣ ዳሕራይ ዋው ጌርና፣ ዋው ስለ ዘይለግባ ብየማና፣ እዛ ቀዳመይቲ ዘላ ኻእ እሳ ነምጽኣ። ኣይዋ፣ ማሻኣላህ፣ ጽቡቕ። طيب፣ ዓይን ከ? ዔን ድማ እዚኣ ናይ መጨረሽታ እያ። እዚኣ ድማ ናይ መጀመርያ። እዚኣ፣ እዛ ሳልሰይቲ ዘላ ድማ ናይ ማእኸል። እዚኣ ድማ ናይ መጨረሽታ ብየማና ዝለግባ። طيب፣ ዓምር ሕጂ ብኸመይ ይጽሕፍ? ዓምር በዛ ካልኣይቲ። ኦኬ። ዓሊ። በርዱ በዛ ካልኣይቲ። ዑመር። በዛ ካልኣይቲ። ሙዓመር። በዛ ሳልሰይቲ። ኣይዋ፣ ማሻኣላህ። ባቒን። መጨረሻ ትመጽእ እዚኣ መጀመርያ፣ እዛ ሳልሰይቲ ድማ ናይ ማእከል፣ እዛ መጨረሽታ ዘላ ረብዒቲ ድማ ናይ መጨረሽታ ኮይና በስ ብየማና ዝለግባ። طيب፣ ሕጂ ሩሱቕ፣ ሩሱቕ ማለት ርስት፣ ሩሱቕ ከመይ ይጽሕፍ? በየነይቲ? ሩሱቕ በዛ መጀመርያ ዘላ ቃፍ ናይ መጨረሽታ። እዚኣ? ኣይዋ። በዚኣ ሩሱቕ። ሩሱቕ። ዋው ኣላታ እንድያ እታ ሩሱቕ። ሩሱቕ። ኖ፣ የብላ፣ የብላ። ተዘይብላ በዛ ሳልሰይቲ ማለት እዩ። ምክንያቱ ኣየነይቲ በዚኣ? ኖ፣ ኣስፍ፣ በዛ መጨረሻ ዘላ ራብዐይቲ። ኣይዋ፣ በዚኣ፣ ኣይዋ። እዋ። ለኣኑ በዚ ሲን ክለግብ እዩ። ሲን ስለ ዘለግብ። ኣነ ዋው ዘላታ መሲልኒ ግን የብላን ዋው። የብላ። ሩሱቕ። ኦኬ። ማሻኣላ። ሲን፣ እታ መጀመርታ፣ ኣብ መጀመርታ ትመጽእ ማለት እዩ፣ እቲኣ ቅድም። እታ ካልኣይቲ ኣብ ኖ፣ ኖ። ማእከል። እዚኣ ኣብ እንታይ ቅርጺ ትመጽእ እዚኣ ሲን? እዚኣ ቅርጺ ናይ እዚኣ ኣብ ቀዳመይቲ ከሊማ ድያ ትመጽእ? ቀዳመይቲ ወላ ኣብ መጨረሽታ ወላ ኣብ ማእከል ትመጽእ እዚኣ? እሳ ኣብ መጨረሽታ ትመጽእ። ኣይዋ፣ እዚኣ ኸ? እዚኣ ድማ ኣብ መጀመርታ ክጅመር ከሎ ሕሩፍ እቲ ከሊማ። እዚኣ ኣብ ማእከል፣ እዚኣ ድማ ኣብ መጨረሽታ። ኣብ መጨረሽታ፣ ኣይዋ። ሕጂ መሰለን ኢንሳን ክጽሕፍ እንተደልየ በየነይቲ ይጅምር? ኢንሳን። በዚኣ ዶ ወላ በዚኣ ወላ በዚኣ ወላ በዚኣ? ቀዳመይቲ፣ ካልኣይቲ፣ ሳልሰይቲ? ኢን። ሳን። እቲ ማእከል ዘላ። ዓይነት እዚኣ? ወላ እዚኣ? ቁጽሪ 3። 3 እያ እሳ። ቁጽሪ 3። እሳ፣ እዛ ሕጂ ኣይ፣ እሳ፣ እዋ፣ ማሻኣላ። ሰይኣ ክብል እንተደልየ ኸ? ሰይኣ፣ ከምዚ ኦፖዚት ናይ ሓሰና። ሰይኣ ኣብ መጀመርታ ስለ ዝኾነት እታ ዓይነት ቁጽሪ 1 ወላ 2? ቁጽሪ 2። ኣይዋ፣ ማሻኣላ። ሰይኣ። طيب. ሺን ከ? እዚኣ ከምኡ በርዱ ነፍስ ሸይ እዚኣ ኣብ መጨረሻ ትመጽእ። ከምታ ሺን። ሕጂ መሰለን ከሸፍና እንተ ደኣ ደልየ፣ ከሸፍና፣ ከሸፋ። ኣየነይቲ ሺን እዩ? እታ ሓደ ክልተ ሳልሰይቲ። ሳልሰይቲ። ላኑ እዚኣ እሻራ ናይ ካፍ እያ። ካፍ ኣሎ በዚ ብለኒ ኣሎ፣ ሓርፍ ኣሎ፣ ዝኾነ ሓርፍ። ማሻኣላ። እዚኣ ካልኣይቲ ድማ መጀመርታ፣ እዛ ሓደ ክልተ ሳልሰይቲ ድማ ኣብ ማእከል፣ እዚኣ ድማ መጨረሽታ። ኩሉ ሰለስቲኡ። ሕጂ ኣሰመድ፣ ኣላሁ ኣሰመድ። ኣየነይቲ ጅምር? ኣሰመድ። ኣሰመድ፣ እዛ ሓደ ክልተ ሳልሰይቲ። ሳልሰይቲ። ኣሊፍ ላም ኣላ፣ ላም ኣላ ቅድሚኣ። ኣሰብር። ኣለ፣ ሰብር። ሰብር። ላም ኣላ ቅድሚኣ። ሰብር። ዋን፣ ቱ፣ ትሪ። ሳልሰይቲ በርዱ። ሳልሰይቲ። ኣሰብር እንተ ኢለ፣ ሰብር እንተ ኢለ ኸ? ብደይ ኣሊፍ ላም። ብዘይ ኣሊፍ፣ እታ ካልኣይቲ። ካልኣይቲ፣ ኣይዋ። ሰብር፣ እዋ። ኣስሓብ እንተ ኢለ ኸ? ኣስሓብ፣ ኣሊፍ፣ ድሕሪኡ ሳድ። ኣየነይቲ ሳድ? ካብዚአን ንገረኒ። ኣስሓብ እንተ ኢለ። ካልኣይቲ። ካልኣይቲ፣ ኣይዋ። ለኣኑ፣ ኣሊፍ ኣይለግብን እዩ ምስኡ። ኣሊፍ ኣይለግብን እዩ። ኣሊፍ ድሕሪኣ ኣላ፣ ግን ቅድሚኣ ኣይትለግብን እያ፣ ምስታ ቅድሚኣ ዘላ። طيب፣ ዳድ ከ? ዳል፣ እዚኣ ኣወል፣ መጀመርታ ድሕሪኡ፣ እታ ድሕሪኣ፣ ኖ፣ ኖ፣ ሶሪ፣ ኣብ መጨረሽታ እዛ ዳል፣ ቁጽሪ 1፣ ቁጽሪ 2፣ ኣብ መጀመርታ ትጥቀመላ፣ ቁጽሪ 3 ኣብ ማእከል፣ ቁጽሪ 4 መጨረሽታ። ሕጂ ዱር፣ ዱር፣ ዓክስ ናይ፣ ያኒ፣ ኸይር፣ ዱር ኣው ዓክስ ናይ ዱር። ዱር እንታይ ንጽሕፍ? ዱር ከምዚ ወጻዓ ወይ ከምዚ ገለ ያ፣ ማለት እዩ። ዳረር፣ እዎ። ዱር ኣወል ካልኣይቲ ሓርፍ ተጠቀመላ። ኣዱር እንተ ኢለ፣ ኣዱር ኣሊፍ ላም፣ ኣዱር ኣሊፍ ላም። ኣልዱር ዘኢልካ? እዎ፣ እቲ ኣላም ኣየንብባን እየ፣ ለኣኑ ሸምስያ ስለ ዝኾነ፣ ኣዱር። እታ ሳልሰይቲ። ሳልሰይቲ። ኣልዱር። ያ፣ ደሪር እንተ ኢለ ኸ? ደሪር ማለት ዓይኒ ዘይብሉ ወይ ክልተ ዓይኒ ዘይብሉ። ደሪር። ضرير ካልኣይቲ ትጅምር በታ ካልኣይቲ። الضرير ተኾይኑ ድማ ሳልሰይቲ። ማሻኣላህ። طيب. مرض፣ مرض ሕጂ ሕማም ማለት እዩ ምሽ? مرض هو። مرض እታ መጨረሽታ ራብዐይቲ ማለት እዩ። مرض፣ مرض። مرض። ኣይ በይነይቲ مرض? 1 2 3 ቁፅሪ 4። مرض በዚኣ? ቁፅሪ 1። ኖ ኖ፣ ቁፅሪ 1። لأنه راء ስለ ዘይለግብ ምስ ራእ ምስ ዳድ ኣይለግብን። مرض፣ مرض ንበይና ቁፅሪ 1። ጧዕ እዚኣ መጨረሻ ትፅሓፍ ማለት እዩ። ዘይለግብ ብቅድሚኣ ፊደል ክመፅእ ከሎ እዚኣ ጧዕ ብፀጋም ዝለግብ ብቅድሚታ ኖ ኖ ኖ፣ ምሽ ንለግብ ዘይኮነስ ኣብ ምንታይ እያ ትፅሓፍ? መጀመርያ ድያ? ኣብ መጨረሻ፣ ኣብ መጨረሻ። ኣረ ትፍደል። እዚኣ ከዓ መጀመርያ፣ እዛ ካልኣይቲ ከዓ መጀመርያ፣ እዚኣ ኣብ ማእኸል፣ እዚኣ ከዓ ኣብ መጨረሻ። ሕጂ طويل በየነይቲ ይጅምር? طويل በዛ ካልኣይቲ። በዛ ካልኣይቲ ወይ በዚኣ ወይ በዚኣ ኩለን ሓደ እየን። ሕጂ ብክልቲአን ኦኬ። ሕጂ الطويل እንተኢለኸ? በዛ ሳልሰይቲ። ሳልሰይቲ ኣይዋ፣ لأنه ኣሌፍ ኣሎ ዳሕራይ ላም ድማ ኣሎ። ላም። الطويل። طيب፣ ኣብዚኣ ኣብ ካልኣይቲ ሓርፍ ከምኣ ድማ። እዚኣ ከዓ ዛዕ ኣብ መጨረሻ ትፅሓፍ፣ እዚኣ ዛዕ ኣብ መጀመርያ፣ እዚኣ ዛዕ ኣብ ማእኸል፣ እዚኣ ዛዕ ኣብ መጨረሻ። ኦኬ፣ ሕጂ الظلام ፅልማት፣ الظلام ወይ الظلمة በየነይቲ ክፅሕፍ? الظلام እንተኮይኑ እዚኣ ካልኣይቲ። ንምንታይ ካልኣይቲ? እታ ኣሊፍ ክትለግብ ትኽእል ስለ ዝኾነት ኣብታ ማእኸል ክትከውን ኣለዋ። እዎ ግን ካልእ ሓርፍ ኣሎ ድሕሪ ኣልፍ ዝለግብ ዘይነንብቦ። እቲ ላም። ላም፣ ላም ካብ ዝለግብ ካብ ኮነ እዚኣ ኣይኮነትን ማለት እዩ። እዚኣ ክትኸውን ኣለዋ። እዚኣ ማእኸለይቲ እዎ። ሳልሰይቲ። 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 እዛ ሳልሰይቲ እዎ። እዎ፣ ላም لأنه ይለግብ ስለ ዝኾነ ግን ኣይንበብን። الظلام ኦኬ። እዚኣ ኣብ ማእኸል ትፀሓፍ። ኦኬ፣ ሕጂ ኣብ ማለሽ ኣብ ፋእ ንኺድ። ፋእ ኣብ መጨረሻ እዚኣ ትፀሓፍ ቀዳመይቲ፣ እዛ ካልኣይቲ ኣብ መጀመርያ፣ እዛ ሳልሰይቲ ኣብ ማእኸል፣ እዛ ራብዐይቲ ከዓ ኣብ መጨረሻ ትፀሓፍ። ሕጂ الفأر ክፅሕፍ እንተደልየ ኣየነይቲ ትጅምር? በዛ ሳልሰይቲ። ሳልሰይቲ። طيب፣ فهد ክብል እንተደልየ? በዛ ካልኣይቲ። በዚኣ ካልኣይቲ ኣይዋ፣ ማሻኣላህ። فأر ባይ ዘ ወይ ኣንጭዋ ማለት እዩ። ኣይዋ። فهد ድማ ኣንበሳ ማለት ድዩ? ኖ፣ فهد ሌፓርድ፣ ሌፓርድ። ኣሃ፣ ሌፐርድ ኦኬ ኦኬ። ሌፐርድ። ሌፐርድ ዓይነት ናይ ካት ናይ ነብሪ። ኣይዋ፣ ሕጂ ቃፍ። ቀዳመይቲ ኣብ መጨረሻ ትፅሓፍ፣ ካልኣይቲ ኣብ መጀመርያ፣ ሳልሰይቲ ኣብ ማእኸል፣ ራብዐይቲ ኣብ መጨረሻ። ሕጂ قال በየነይቲ ጅምር? قال ኢሉ ማለት قال ኣየነይቲ? በዚኣ ዶ ወላ በዛ ካልኣይቲ? طيب፣ يقول ኸ? በዛ ሳልሰይቲ። በዚ يقول ሳልሰይቲ ኣይዋ። ሳልሰይቲ يقول። يقول ያ በዝላ። ሕጂ قائل በሃላይ። በዛ ካልኣይቲ። ኣይዋ፣ قائل ኣይዋ። قل በል። قل ከማን በዛ ካልኣይቲ። በዛ ካልኣይቲ ማሻኣላህ። ሚም ኣብ መጨረሻ፣ እዚኣ ካልኣይቲ ኣብ መጀመርያ ትፅሓፍ፣ እዛ ሳልሰይቲ ኣብ ማእኸል፣ ራብዐይቲ ኣብ መጨረሻ። ሕጂ እዛ ራብዐይቲ ሶሪ ኡስታዝ፣ እዛ ራብዐይቲ ኣብ መጨረሽታ ምስ ብኢድ የማና ትጎድላ ዝለግባባ፣ እዛ ናይ መጀመርያ ግን ኣብ መጨረሻ ኮይና ብኢድ የማና ደይለግባ። ተረዲክኒ? እዚ ምልጋብ ኣብ ብዙሕ ነምፅኦ ንኽእል ኢና። ሕጂ أمم፣ أمم ከመይ ገይረ ፅሕፍ? أمم። ኡመም ማለት ኔሽንስ። በዛ ካልኣይቲ? ክልተ ሚም ኣለዉ። ኣየነይትን ኣየነይትን? ኡመም ክልተ ሚም ኣለኪ። ሓንቲ በዚኣ ሚም ካልኣይቲ። እቲኣ ቀዳመይቲ በየነይቲ ንፅሕፍ? ቀዳመይቲ ሚም ኡመም። ኣብ መጨረሻ ንፅሕፋ። ኖ ኖ፣ እቲኣ ቀዳመይቲ መሰለን ኣሌፍ፣ ድሕሪ ኣሌፍ ኣየነይቲ ሚም ክፅሕፍ እየ? እታ ካልኣይቲ ሚም ትፅሕፍ። ኣይዋ፣ እቲኣ ካልኣይቲ ሚም። ዳሕራይ ከ እቲኣ ኡመም እቲኣ ሳልሰይቲ ድማ ሚም መጨረሻ ድማ እዛ ቀዳመይቲ ትፅሕፍ ወይ ከዓ እዚኣ። ኡመም ሕጂ ኣየነይትን ኣየነይትን ክመርፅ ኣለኒ ኡመም ክፅሕፍ? እዚኣን እዚኣን ዶ ወላ እዚኣን እዚኣን? ኖ ኖ፣ እዛ ካልኣይትን እዛ መጨረሻን። ኣይዋ፣ ማሻላ ዓለይክ። ኡማ ኸ? ኡማ ሓንቲ ኔሽን። እዋ፣ ኣሊፍን እዛ ካልኣይትን ኡማ። ኣይዋ፣ ዳሕራይ ምስኣ ድማ ታእ መርቡጣ ተኣሲራ ዘላ ኡማ ኣላታ። እዋ። ማሻላ። ዋው፣ ሓርፍ ልዋው። ዋው እዚኣ ኣብ መጨረሽታ፣ ኣብ መጀመርያ ትመፅእ እያ እዚኣ። ኣይዋ። ኣብ መጀመርያን ኣብ ማእከልን። ኖ ኖ፣ ማእከል ኖ ኖ፣ መጀመርያ። ማእከል ኣይትመፅእ። ማእከል ትመፅእ እያ ብዘይ፣ ምስ ዘይለግብ ሓርፍ፣ ሓቅኻ። እዋ፣ ምስ ዘይለግብ ሓርፍ ማእከልን በርዱ እዚኣ ኸ ከምኡ መጀመርያን ማእከልን መጨረሽታ ከማን ትመፅእ እያ እዛ ዋው። ኣይዋ፣ ሕጂ ህዋ በየነይ ትመርፅ ህዋ? ህዋ እዛ ሳልሰይቲ ማለት እዩ። ሳልሰይቲ። ወዱድ። ወዱድ ድማ ክልተ ዋው ድዩ ዘለዋ? እዎ፣ ክልተ ዋው ኣለካ። ቀዳመይቲ ዋ። ቀዳመይቲ እዛ ካልኣይቲ፣ ቀዳመይትን ካልኣይትን እዋ። እታ ካልኣይቲ ድማ እዛ ሳልሰይትን ራብዐይትን ማለት እዩ። ኖ፣ ኣስተባህል፣ እቲ ዳል። ሓቅኻ። ዳል ባይ ዘይለግቦ፣ ብኢድ የማኑ ስለ ዘይለግቦ ካብዚአን ክልቲአን ማለት እዩ። እዚአን ዝደጋገማ ኣለዋ ማለት ቀዳመይቲ ትኸውን ኣላ፣ ማእኸለይቲ ትኸውን ኣላ። እወ እወ። ወዱድ፣ ኣይዋ፣ ማሻኣላ። እወ። ዳል ድማ በርዱ ከምኡ እዘን መጀመርያ እዚኣን እዚኣን ዘለዎ፣ እዛ ቀዳመይትን ካልኣይትን ኣብ መጀመርያ መፃ ክልቲአን ወይ ድማ ኣብ ማእኸል ክመፃ ክእላ ምስ ዘይለግብ እንድሕር መፂአን ማለት እዩ። ሕጂ ዲክ፣ ዲክ ሮስተር፣ ዲክ በየነይ ትፅሕፎ? ዲክ ብመን ሽሙ፣ በዘን መጀመርያ ክልተ ዘለዋ። ዲጃጃ። በርዱ ቀዳመይትን ካልኣይትን። ኣብ መጀመርያ ዝመፅእ እንድሕር ኮይኑስ ኩሉ ግዜ ከምዚአን እየን ዝመፃ። ኣይዋ። ምክንያቱ ብኢድ የማንን ስለ ዘይለግበን። طيب። እዘን ሽዱሽተ ሓርፍ ማለት ዳል፣ ዛል፣ ራእ፣ ዘይ፣ ኣሊፍ፣ ዋው። ኣይዋ። ኦኬ፣ ዛል ድማ በርዱ ከምኡ። እዚኣ ኣብ መጨረሽታ፣ ኣብ መጀመርያ ትመፅእ እዚኣ ዛል፣ እዛ ካልኣይቲ እውን ኣብ መጀመርያ ትመፅእ። እዚአን ክልተ ሳልሰይትን ራብዐይትን ድማ ወይ ኣብ መጨረሽታ ወይ ኣብ ማእኸል። ሕጂ ሃዛ ከመይ ጌርካ ትፅሕፎ? በየነይቲ? ሃዛ በዛ ሳልሰይትን ራብዐይትን ዘለዋ። ኣይዋ፣ ሃ ምስ ዛል። ምስ ዛል። እቲ ኣለፍ ዘሎ፣ እቲ ንእሽተይ ኣለፍ ኩሉ ሻዕ ንበይኑ ኣይፀሓፍን እዩ፣ ንበይኑ ኣይከይድን እዩ። ሃዛ ልጉብ እዩ፣ ቁሩብ ትለይ ኣለፍ ኣብ ማእኸል ንእሽትለይ ኣለፍ ክገብሩ፣ ግን ብሓደ ተለጊቡ እዩ ዝመፅእ ሃዛ። ሃዚሂ ኸ? ሃዚሂ ድማ በርዱ እዚ እሳ በይነይቲ? ሳልሰይትን ራብዐይትን እዋ። ኣይዋ። ዛሊካ ኸ? ዛሊካ ቀዳመይትን ካልኣይትን። ኣይዋ። ዝክር። ዚክር ድማ ቀዳመይትን ካልኣይትን። ሙዘከር፣ ሙዘከር። ሙዘከር ሳልሰይትን ራብዐይትን። ኣይዋ። طيب፣ ራእ፣ ኣብ ራእ ንሕለፍ። ራእ ድማ በርዱ ከምኣ ካብተን ሽዱሽተ ሓንቲ ስለ ዝኾነት፣ እተን ሽዱሽተ ድማ ብየማንን ንለግበን ፀጋመን ዘይለግበን እየን። ንሳተን ድማ ኣሊፍ፣ ዋው፣ ዳል፣ ዛል፣ ራእ፣ ዘይ። ሕጂ መጀመርያ ዘን ክልቲአን ዘለዋ ናይ መጀመርያ ማለት እየን። መጀመርያ ክንፅሕፋ ከለና ራእ ከምዚኣ ትፀሓፋ ማለት እዩ። እዘን ረቢ በየነይ ትፅሕፍ? ረቢ። ረቢ በዛ ቀዳመይትን ካልኣይትን። طيب፣ ሙረቢ። ሙረቢ ኣስተማሃራይ ወይ ተርቢያ ዝህብ። ሙረቢ ድማ በዘን ሳልሳይትን ራብዒትን። طيب، ተርቢያ። ተርቢያ፣ ተርቢያ በዘን ሳልሰይትን ራብዒትን። ምክንያቱ እታ ትለግብ ስለ ዝኾነት ቅድሚኣ። ትለግብ ስለ ዝኾነት። ማሻኣላ። ከምኣ ድማ ዘይ። ኦኬ፣ ዘይ እዚአን መጀመርያ ክልተ ናይ ቀዳሞት፣ እዚአን ድማ ናይ መጨረሽታ ማለት እዩ። መጨረሽታ ወይ ማእከል። ኣይዋ። ዓዚዝ በይነይቲ ክፅሓፍ ይኽእል። ዓዚዝ። ዓዚዝ ዘን ሰለስተ። ክልተ ዛ ኣለካ ሕጂ። ዓዚዝ። እወ። ዓዚዝ ምን ሽሙ እዛ እታ ቀዳመይቲ ዛል በዘን ቁፅሪ ሰለስተን ኣርባዕተን ዘለዋ። ኣይዋ። እታ ኣኽር ዛል ድማ ብምን ሽሙ በዛ ቀዳመይትን ካልኣይትን። ከምኣ ዘሴም እየን ምሽከ? እወ፣ እወ። ክልቲአን እቲኣ ማእኸለይትን ሳልሰይትን በዚአን ክልተ ምሽ? እወ፣ እወ። ኣይዋ፣ ማሻኣላ። ጠይብ፣ ወዲእና እቲ ናይ ሕሩፍ ናይ ምልጋብን ዘይለግብ ገለ፣ ማሻኣላ፣ ምስ ኩሉ ፅቡቕ ነይሩ። ሕጂ ከሊማት። ኣበደን። ኣበደን ክትብል ከለኻሲ ፍፁም። ብፍፁም የለን ማለት እዩ፣ ወይ ከምዚ ዘይኸውን ነገር እዩ ኣበደን እትብል። ኣሓዱን خالدين فيها أبدا. ነቨር ማለት እዩ። ኣሓዱን፣ ኣሓዱን ድማ ሓደ። ኣኸዛ ወሲዱ። ዝሓለፈ። ኣኸዛ ወሲዱ። ፍዕል ማዲ። ኣዚና ፍቓድ ሂቡ ወይ ድማ ኣፍቂዱ፣ ፍዕል ማዲ። ኣዚና ወዲ ማለት እዩ ወይ ሰብኣይ። ኣመራ፣ ኣመራ ድማ ኣዚዙ፣ ፍዕል ማዲ። ኣና፣ ኣነ ማለት እዩ። በኺላ፣ በኺላ ሰሲዑ፣ ምሽ ሰሲዑ፣ ጠሚዑ። ጠሚዑ፣ ከምዚ ቆርሚዱ ወይ ቆርማድ ኮይኑ ወይ ገለ። በኺላ ፍዕል ማዲ። በረረትን ኪራምን በረራ ከሊማ ቁርኣንያ ምሽ ኡስታዝ? ኣይዋ፣ በረራ ወይ ኣብራር። ኣብራር ንፁህ። ከምዚ ንፁሃት ማለት እዩ። ኣይዋ፣ በረረትን الذين صدقوا في إيمانهم። እወ። በረራ ንፁሃት። ጀዓላ ፍዕል ማዲ፣ ገይሩ ማለት ገይሩ ወይ ፈፂሙ ወይ ሰሪሑ ወይ ጀዓላ። ጀመዓ ድማ ፍዕል ማዲ፣ ኣኪቡ፣ ጀመዓ። ኣይዋ፣ جمع مالا وعدده. جمع مالا وعدده. ሓሰደ والعياذ بالله من الحسد። ሓሰደ ሓሲዱ። ፍዕል ማዲ برضو። ሓሸራ ፍዕል ማዲ፣ ሓሸራ ኣኪቡ ማለት እዩ። ኣኪቡ። እቲ ፈርግ ማ በይን ሓሸራ ወጀመዓ እንታይ እዩ ተይልካኒ? ክልቲኡ ኣኪቡ እንዲ። ጀመዓ፣ ሓሸራ ንገንዘብ ኣይትብልን ኢኻ። እዋ። ጀመዓ ግን ንክልተ ትብል። جمع الناس وجمع مال። ንሰብ ጋዘር ፀዊዑ፣ ንጋዘርን ፀዊዕዎ ጀመዓ፣ جمع مالا ትብል። ሓሸራ ግን ያኒ ኣወለን እዚ ፍዕል ናይ ሓሸራ ምእካብ እዩ፣ ግን ብትእዛዝ ወይ ብብዝሒ ዝመፀሉ ቦታ፣ ረብል ዓለሚን ሓሸር ዝገብረሉ ቦታ። ሕጂ ሓሸራ ንገንዘብ ኣይትብልን ኢኻ። እዚ ግን ንክልቲኡ ትጥቀሙ። ሓሸራ ብዙሕ ኣይንጥቀመላን ኢና። እወ፣ ሓሸራ ኣብ ከሊማት ቁርኣን፣ ሓሸራ ድማ እቲ ሰብ ክትእክቦ እንከለኻ ብፍቶት ናቱ ዘይኮነስ ብትእዛዝ ዝመፀሉ እዩ። الحشر። يوم الحشر፣ ሕጂ يوم القيامة ማለት እዩ። يوم القيامة። ሕጂ እቲ ሚኒንግ፣ ስላይት ሚኒንግ ኣለዎ ኣብቲ ዲፕ ክትኸይድ እንከለኻ። ኦኬ። ኸሽያ። ኸሽያ ፍዕል ማዲ፣ ፈሪሁ ማለት እዩ። ፈሪሁ፣ ኸሽያ። خلق فعل ماضي፣ خሊቁ ፈጢሩ ማለት እዩ። ፈጢሩ خلق። خلق ድማ፣ خلق برضو እዚኣ ተፈጢሩ፣ እዚኣ ፈጢሩ፣ እዚኣ ድማ ተፈጢሩ። ሕጂ ኸ? تفضل. ኦኬ። ذكر፣ ذكر ዘኪሩ፣ فعل ماضي። رفع فعل ماضي፣ رفع እንታይ ዝበሃል? ኣደይቡ፣ ሓፍ ኣቢሉ፣ ሓፍ ሓፍ። እዚኣ እንታይ እያ? رقبة፣ رقبة፣ رقبة ድማ رقبة ክሳድ። ክሳድ፣ ዋ። ክሳድ። ኦኬ፣ እዚኣ اسم እያ፣ فعل ኣይኮነትን። رقبة። ኦኬ። سرر፣ سرر ሲ سرر ካብ ዓራት። ዓራት። ፕሉራል። على سرر ገለ ትብል ኣላ ሓንቲ። ኣያ سرر ከምዚ ዓራት፣ ከምዚ መሳፍሒ መደቀሲ ወይ ኮፍ መበሊ ኣሎ ምሽ? ከምኡ ዓይነት سرر اسم። سرير ሓደ፣ سرر ፕሉራል። ፕሉራል። سرير፣ سرر። ኦኬ። I didn't know سرير። ኦኬ። ዓራት ንበላ خلاص። سفرة كرام بررة፣ سفرة ከመይ ኢላ እያ ትመፅእ سفرة? سفرة መላኢካ እዚኦም ናይ اللوح المحفوظ ዝፅሕፉ። እወ፣ ግን እቲ ማዕና ናቱ እምበር سفرة ዝፅሕፉ፣ እወ፣ ዝፅሕፉ ማለት እዩ። ሽም ናይ መላኢካ سفرة። ሽም ናይ መላኢካ ኣብ اللوح المحفوظ ዝፅሕፉ መላኢካ። سفرة። لأنه ረቢ እንታይ ይብል? بأيدي سفرة ብል። بأيد سفرة፣ أيوه። بأيد سفرة፣ ኣብ ኢድ ናይ سفرة። ሕጂ እዋ። سفرة ሽም። كرام بررة። صحفا፣ صحفا اسم፣ ፅሑፍ ማለት እዩ። ዝኾነ ፅሑፍ። ፅሑፍ፣ ፅሑፍ፣ መፅሓፍ ፅሑፍ። وسطا፣ وسطا ድማ اسم፣ وسطا ኣብ ማእከል። ማእከል። ማእከል ማለት እዩ። طبق፣ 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 طبق። ደረጃ። ደረጃ። طبقات፣ ካብ طبقات ዝመፀ እንድዩ። طبقة ሓንቲ እያ፣ طبقات ድማ ብዙሕ። طبقة ሓንቲ ደረጃ፣ ሓንቲ ስቴጅ ማለት እዩ። طبق። طبقا ድማ እቲ ማዕና ሓደ እዩ። اسم طبقا። እቲ ማዕና ሓደ እዩ። በስ እዚ ንምንታይ طبق እዝን طبقا ዝመፅእ على حسب ቅድሚኡ እንታይ ከም ዝመፅእ። እዚ ሕጂ مضاف إليه እንተኮይኑ طبق ክኸውን እዩ። እዚ مفعول እንተኮይኑ طبقا ክኸውን እዩ እምበር እቲ ማዕና ሓደ እዩ። مفعول እንተኮይኑ፣ مفعول ስለ ዝኾነ طبقا ሓደ እዩ እቲ ማዕና። طوى። طوى። طوى እዛ ኣብ ቁርኣን ኣላ። ኣብ እንታይ ሱራ ኣላ طوى? طوى ሱረት ጣሃ። إنك بالوادي المقدس። بالوادي المقدس طوى፣ ያ። مقدس طوى፣ بالوادي المقدس طوى። ሽም ናይቲ ቫሊ። اسم الوادي المقدس طوى። ናይቲ ቦታ ሽም። ሽም፣ እወ። ኣብ በዓል መስር ገለ እዩ፣ ምሽ? እወ፣ በቲ ሲናይ ዘለዎ። طوى ሽም እዩ፣ اسم። عبس፣ عبس وتولى። عبس اسم፣ مش اسم፣ فعل ماضي። ፀዊጉ። عبس ፅውግ፣ ፅውግ ኢሉ። أيوه፣ قطب وجهه الشريف፣ ያ። ፅውግ ኢሉ። ፅውግ ኢሉ። عدل፣ عدل ድማ፣ عدل፣ عدل فعل ماضي፣ ጃስት ኮይኑ፣ እንታይ ዝበሃል ፅናሕ፣ ኣዳላዲሉ ተበልኩ ደሓን ኣለኹ። ከዳላድል ከሎ ወይ ድማ ፅቡቅ ጃስቲስ ተሂቡ፣ if he's fair ማለት እዩ። عدل ፌር ኮይኑ ኣብቲ ናቱ ትሪትመንት ወይ ገለ فعل ماضي። ኦኬ። علق፣ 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 እዚኣ ዳ ከበያ መፅያ علق። ዝተሰቐለ ነገር። علق. خلق الإنسان من علق. من علق እሞ ናይ ርጉእ ደም። ዝበሃል ንዛረብ። أيوه، علق. ርጉእ ደም። ርጉእ ደም፣ أيوه፣ ርጉእ ደም። علق. ንእሽተይ ርጉእ ደም። Clot ወይ اسم ማለት እዩ። عمد. عمد. عمد እዚኣ ከማን ኣብ ቁርኣን ኣላ። ዓንዲ። في عمد ممددة. ዓንዲ። ويل لكل همزة، ويل لكل همزة لمزة. ኢማጂን ዓንዲ ናይ ሓዊ። ዓንዲ ካብ ሓዊ ተሰርሐ። أيوه፣ ሕራይ። عمد، اسم عمد። عنبا، عنبا اسم ወይኒ ማለት ወይኒ። عنب። غبرة، غبرة، غبرة። እዚኣ ከማን ኣብ ቁርኣን ኣላ። ከምዚ ዶሮና ማለት እዩ። ዶሮና። عليها غبرة. ዶሮና፣ غبار፣ ሓሙኽሽቲ ዝኾነ ገጽ ወይ ሓሙኽሽቲ፣ ያኒ ከምዚ ምሽ ዶሮና ክሊር ዘይኮነ። فعل، فعل فعل ماضي ገይሩ ማለት እዩ። فعل። قتر እዚኣ ከማን ካብ ቁርኣን እያ። قتر تغشاها ظلمة وسواد. ወከምኡ ዳርጋ ተሸፈነ ብጽልማት። ጸለሎ ተሸፈነ ማለት። قتر። ኣምጻለይ ሞ እታ ኣያ። عليها، وجوه يومئذ عليها غبرة ترهقها قترة. أولئك هم الكفرة الفجرة. والعياذ بالله. ኦኬ። قتل، قتل ድማ فعل مفعول به ዶ ክንብላ? قتل። أيوه. قتل. مفعول به. فعل مبني للمجهول. قتل. قتل ባዕሉ ክገብር እንከሎ ሰብ ነቲ ናይ قتل። قتل، قتل أصحاب الأخدود. እዋ፣ ተቐቲሉ። أيوه. قدر، قدر፣ قدر ኣይኮነትን። قدر، قدر፣ قدر፣ قدر ክኢሉ ተበልኩ ባለኹ። قدر። እዋ፣ ክኢሉ فعل ماضي። قرئ مفعول ከምዛ ሕጂ ኣብዚ ዝበልና ሪኢኻ፣ قتل፣ قرئ፣ ኣብዚ خلق፣ ኩሉ ብካልእ ሰብ ተሰርሐ ማለት እዩ። እዋ፣ ካልእ ሰብ ዝገበሮ መጅሁል ዝኾነ ሰብ። قرئ ተነቢቡ፣ ተቐሪኡ። ተነቢቡ ወይ ተቐሪኡ። أيوه። ኦኬ፣ قسم፣ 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 قسم። ማሕላ። قسم اسم እዩ። قسم፣ እወ፣ ማሕላ፣ ያ፣ ማሕላ። كبد። كبد። كبد፣ كبد ድማ اسم። كبد። لقد خلقنا الإنسان في كبد. እወ፣ خلق الإنسان في كبد። كبد ሲ ከቢድ። ህውከት፣ ሃላክ። مشقة. مشقة. ከቢድ። مشقة ومكابدة شديدة እያ። ናይ ዓለም رب العالمين። እወ፣ ዱንያ ባዕላ كبد እንድያ። كبد፣ እወ፣ ህውከት እያ፣ ህውከት ያኒ። እወ፣ مشقة፣ እወ። مشقة፣ ጭንቀት፣ ሰባት ጭንቀት ማለት እዩ። كبد፣ كبد። اسم። كتب፣ እዚ اسم መጻሕፍቲ ማለት እዩ። كسب፣ كسب فعل ماضي ከሲቡ። كفر فعل ماضي ከፊሩ ወይ ድማ ካብ ኢማን ወፂኡ። كفوا፣ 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 قل هو الله أحد، الله الصمد، لم يلد ولم يولد ولم يكن له كفوا أحد። ካልኣይ ንዕኡ ዝመስል ማለት እዩ። كفوا። أيوه። شبيه ንዕኡ ዝመስል ወይ متماثل። ኢኩቪቫለንት ማለት እዩ ብእንግሊዝ፣ ኢኩቪቫለንት ናቱ። ብትግርኛ? ኢኳል ብትግርኛ? ተመሳሳሊ? ማዕረ። ማዕረ። ማዕሪኡ፣ ማዕረ። ኣምሓርኛ እዩ ተመሳሳሊ። ወይ ማ ኳሊፋይድ። ትግርኛ ከማን ተመሳሳሊ ናቱ በሃልዎ። ተመሳሳሊ፣ ተመሳሳሊ። ያ። كفوا፣ እወ። ኩፍወን። ኦኬ፣ ሉበዳ። ሉበዳ እዚኣ ከማን ካብ ቁርኣን እያ። ወይሉን ሊኩሉ ሁመዘቲን ሉመዛ። ሉበዳ፣ ኣህለክቱ ማለን ሉበዳ። ኣህለክቱ ማለን። ኣብታ ናይ ከበድ፣ እቲኣ ሱረት ናይ ከበድ ዘላታ። ኣህለክቱ ማለን ሉበዳ። ብዙሕ ማለት እንደሞ። ብዙሕ ገንዘብ ኣውፅኤ ኣብ እንታይ እሞ፣ ኣብ ፈኸራን ኣብ ተፋኹር። ኣብ ቦህታን። ኣብ ቦህታን እዎ። ሳክት ንክረአ ኢለስ ኣህለክቱ ማለን፣ የቁሉ እንታይ ይብል ወዲ ብኒ ኣደም? የቁሉ ኣህለክቱ ማለን ሉበዳ። ብዙሕ ገንዘብ ኣውፅኤ፣ ብዙሕ እንታይ ሽሙ ገይረ፣ ግን ንረብል ዓለሚን ዘይኮነስ ንፈኸራ ንጃሃራ በስ። ንኸንቱ። ኣህለክቱ ማለን ንኸንቱ። ኣህለክቱ። ንኸንቱ እዎ። ኣህለክቱ ማለን ሉበዳ ይብል የውም ኣልቅያማ። ኣህለክቱ ማለን ሉበዳ። ብዙሕ እስም እዩ ማለት እዩ። ሉመዘቲን ወይ ሉመዘቲን። ሉመዘቲን ሉመዛ። ወይ ሉመዘቲን፣ ጠፊኣትኒ፣ እንታይ ማለት እያ? ወይሉን ሊኩሉ ሉመዘቲን። ያ፣ ሁመዘቲን ሉመዛ። ሁመዛ እንታይ ሽሙ? ጣዓን ንሰብ፣ ሁመዛ እንታይ ሽሙ ብኣፉ ዝሓሚ ሰብ ወይ ሉመዛ ኩሉ ሕሜት እዩ። እዚ ግን ጣዓን ሉመዛ ያኒ ኢሻራ ብዓይኑ ዝህብ፣ ንሰብ ከካፍእ። ሕጂ እቲ ሕሜት ብመልሓስን ብዓይንን ዝኸውን ማለት እዩ፣ ንክልቲኡ። ኣይዋ፣ ሉመዘቲን ሉመዛ። የልምዝ፣ ሁመዘቲን ያኒ ሉመዛ። ብጠረፍ ልዐይን መሰለን የልምዝ። ራእዩ እንዶ እቲ ገለ ገለ ብል መሰለን ብኣፈይ ክብሎ ዘይክእል ቦታ እንተ ደኣ ኮይነ ብዓይነይ የናእሶ ንሰብ። ዝሓሚ ማለት እዩ፣ ዝሓሚ ሰብ። እወ፣ ምሕማይ፣ ክልቲኡ ምሕማይ፣ ሁመዛ ወሉመዛ። በስ ሓደ ብመልሓሱ ሓሚ፣ ሓደ ብዓይኑ ሓሚ። ኢሻራት እዩ። ያ፣ ብልኢሻራ። ለሃቢን፣ ተበት የዳ ኣቢ ለሃቢን። ለሃብ ማለት ሃልሃልታ። ሃልሃልታ። That's why ዝበልዎ ንሱ ዓብዱልዑዘይ ነይሩ ሽሙ። ላኪን ኣቡ ለሃብ ኢሎሞ፣ ለኣኑ ገፁ እንታይ ሽሙ ነይሩ? ከም ሃልሃልታ። ጓህሪ፣ ናይ ጓህሪ። ያ፣ ጓህሪ። ቀይሕ ነይሩ ማለት እዩ። ቀይሕ። መሰዲን፣ ተበት የዳ ኣቢ ለሃቢን። ሰየስላ ናረን ዛተ ለሀብ ወምርአቱሁ ሐማለት ልሐጠብ ፊ ጂዲሃ ሐብሉን ሚን መሰድ። ፊ ጂዲሃ ሐብሉን ጂድ ፊ ዑንቅሃ፣ ያኒ ፊ ዑኑቅሃ። ፊ ልዑኑቅ ብታዕሃ። ኣብ የውም ኣልቅያማ ማለት እዩ። እወ፣ ጂድ ዑኑቅ ማለት እዩ። ዑኑቅ ከ እንታይ ማለት እዩ? ክሳድ። ረቐባ ኸ? በርዶ ክሳድ። ረቐባ፣ ሕጂ ብዓረብ እንተ ደኣ ኮይኑ፣ ረቐባ ንናይ ድሕሪት ኢኻ ረቐባ ትብል። ንናይ ቅድሚት ግን ዑኑቕ ትብል። ሕጂ ዘስ ምሽ ኣለካ ብድሕሪት ረቐባ፣ ልዑኑቕ ብቅድሚት። ሕጂ እንተ ደኣ ሪኢኻ ኣብ ቁርኣን ፊ ኣዕናቅሂም ኣግላላ ንብል። ብቅድሚት እዮም ዝሰሓቡ፣ ለኣኑ ብዕኑቕ፣ በቲ ዕኑቕ ናቶም። ሕጂ ዕኑቕ። ሕጂ ብትግርኛ እንታይ ይብልዎ? ዕኑቕ። ኩሉ ሓደ እዩ። ኩሉ። ኦኬ። ክሳድ እዩ ዝበሃል። ክሳድ፣ ኦኬ። መሰድ። መሰድ ከ? ዕኑቕ ወረቀባ ወላ I don't know ፍልልይ ከም ዝነበሮ። ክልቲኡ ሓደ መስለኒ ነይሩ። መሰድ፣ ፊ ጂዲሃ ሓብሉን ሚን መሰድ። መሰድ ከምዚ ሓፂን ማለት ዶ ኣይኮነን? ሓፂን? መሰድ፣ ኖ፣ ገመድ፣ እቲ ብላኻ ዝገብርዎ ገመድ፣ እቲ ትሪር ገመድ። መሰድ። ኦኬ፣ መሰድ ገመድ እዩ ማለት እዩ። ሓብል ካብ ምንታይ? ሓብል ምን መሰድ። ሓብል ካብቲ ላኻ ተሰርሐ። ተሰርሐ። ኣይዋ፣ ኣዑዙ ቢላህ። ኦኬ። ነኸረቲን፣ ነኸረተን። ነኺራ። ነኺራ። እዚኣ ከማን ናብ ቁርኣን ኣላ። ኣይዋ፣ ኣብ እንታይ ሽሙ ኣላ? ኣብ ወናዚዓት ኣላ። ዒዛመን ነኺራ፣ ኣኢዛ ኩና ዒዛመን ነኺራ ኢሎም ይሓቱ። ክንምለስ ዲና ድሕሪ ዒዛመን ነኺራ ድሕሪ ምዃንና ገለ ብሉ። ኸላስ፣ ከምዚ ሕምሽሽ ዝበለ ኣዕፅምቲ። ኣይዋ። ማለት እዩ። نخرة اسم هو عظام. أيوة. نخرة. عظاما بالية متفتتة. وجد، وجد فعل ماضي ረኺቡ ማለት። وسق فعل ماضي وسق، وسق እንታይ ማለት እዩ يا ربي؟ وسق الليل እንተ ኢልካ፣ وسق الليل من شر غاسق إذا وسق እንተ ኢልካ፣ وسق ብጽልማቱ ኣትዩ ወይ ጸልሚቱ፣ وسق። ጸልሚቱ ንበላ። من شر غاسق إذا وسق. وسق ጸልሚቱ በሎ። ከምኣ ድማ وسق ووقب almost ኣብቲ قاموس بمعنى متشابه መጽእ ኣሎ። وقب دخل الظلام. ጸልማት ኣትዩ ማለት ድዩ? ጸልማት ኣትዩ وقب። ሕጂ እንታይ ይብለካ ኣብዚ? ومن شر غاسق إذا وقب. غاسق شر الليل، وقب دخل ظلامه في كل شيء. وسق جلله أو دخل ظلامه، وقب ድማ بنفس المعنى ኣብ ካልኣይቲ ሱራ دخل الظلام أو أظلم. ضم جمع، جمع المتفرق ይብለካ ኣሎ። ما وسق، ما سم وجمع وما انتشر بالنهار وسق ትብሎ። جمع وحمل وسق ኣብ ሱረት الانشقاق. ومعاني كثيرة فيها هي. معاني كثيرة. ሕጂ مثلا ኣብ ሱረት الانشقاق እንተ ደኣ መጺኺ والليل وما وسق والقمر إذا اتسق لتركبن طبقا عن طبق. ما جمع ودخل عليه من الدواب وغيرها ይብል ኣሎ። أيوة، ما جمع وما ضم وجمع. وما جمع ما دخل عليه من الدواب وغيرها وتفسير وما انتشر بالنهار. وبالليل وما جمع من الدواب والحشرات والهوام وغير ذلك وبالقمر وهكذا في ነገር። وقب ኣትዩካ ማለት እዩ። قل أعوذ برب الفلق من شر ما خلق ومن شر غاسق إذا وقب ومن شر، no, no, sorry. وقب، وقب دخل ظلامه في كل شيء. ኣትዩካ ማለት እዩ። ጸልማት ኣትዩካ። وقب، وقب ኣትዩ ጸልማት ማለት እዩ። لأنه قل أعوذ برب الفلق. قل أعوذ معناها أعتصم وأستجير برب الفلق، برب الصبح أو برب الخلق كلهم، من شر ما خلق ካብ ኩሉ ረቢ ዝፈጠሮ፣ ومن شر غاسق إذا وقب، من شر الليل إذا دخل بظلامه في كل شيء. صحيح. እዋ፣ إذا دخل بظلامه ማለት ተኣትዩ፣ ብጸልማቱ ተኣትዩ። وقب። ولد ድማ فعل ماضي ولد ወሊዱ ክንብል ንኽእል። ولد، أيوة. ولد. ولد. ወሊዱ። وهب، وهب ድማ فعل ماضي همزة، همزة ኣንተ ወይ ኢልናዮስ ወላ هو همزة ولمزة እናሃለ። ويل لكل همزة። እዋ፣ ሓማይ ማለት እዩ። ብኣፉ ሓማይ። ዝሓሚ همزة اسم። هدى ሽም እዩ። هدى ማለት هدى። Guidance፣ guidance ማለት እዩ። Guidance هدى ክትብል ከለኻ ሕጂ هدى guidance فعل እንተ ደኣ ተምጽእ ደሊኽ እንታይ ትብል? هدي، no, no. هدى. اهتدى، هدى. هدى، هدى فعل ماضي، يهدي فعل مضارع. ማለት እወ፣ ጽቡቕ ተመርሐ ማለት እዩ። هدى። آمن፣ آمن ኣሚኑ ንሰብ ማለት ሓደ ሰብ ኣሚኑ። ወታ መድ ሕጂ እዚኣ ናይ መድ እንድዩ። መድ ድማ መስሓቢ ማለት እዩ። እዛ ሕጂ ኣብዛ ኣሊፍ آمن፣ آمن ትገብራ ዘላ እታ ኣሊፍ ማለት እዩ። آمن ኣሚኑ። እሳ ተዘይትህሉ ግን أمن ምበልና ነርና። ቋንቋ ትርጉሙ ፈላለ ሽዑ። ኦኬ፣ እዛ ካልኣይቲ ድማ آوى። ሕጂ ክልተ መድ ኣለኒ ማለት እዩ። እታ ኣሊፍን እታ መጀመርያ ድሕሪ ሃምዛ ዘላ ኣሊፍ ኣ ተብላ ዘላ፣ እታ ሓንቲ ድማ ኣብ ካልኣይቲ ኣሊፍ እያ እዚኣ ከዓ ያእ ትመስል፣ ግን ኣብ ልዕሊኣ ንእሽተይ ሕንፃፅ ተላታ ኣሊፍ እያ ትኸውን ማለት እዩ። ናይ ባዕላ እታ ያእ ኣዋ። ኣይዋ፣ ማሻኣላህ። ኣዋ ኣዕቂቡ። እዛ ሳልሰይቲ ድማ ኣንየትን ቲን። ኣንየቲን ድማ እታ መድ ኒህለት ኣብዚኣ ኣሊፍ ድሕሪ ሃምዛ ኣንየቲን ተብላ ዘላ። ኣንየቲን ድማ ሓንቲ ሸሓኒ። ኣይዋ፣ ኣንያ። እወ፣ እዚኣ ድማ ኢላፊን ክልተ መድ ኣለኒ ማለት እዩ። እዚኣ ናይ ቁርኣን ያእ ማለት እያ፣ እታ መንጎ ኣሊፍ ሃምዛን እታ፣ እወ፣ እዚኣ፣ ኣይዋ፣ እዛ ጌርካላ ዘለኻ እታ ንእሽተይ ሕንፃፅ፣ ኢላፊን፣ ክልተ፣ እዛ ሓንቲ ያእ ማለት እያ፣ ኢ ተብላ ዘላ ናይ ቁርኣን ያእ እያ እዚኣ ኸዓ። ላ፣ እታ ካልኣይቲ መድ ኒህለት ኣብዚኣ፣ ፊ ድማ፣ ኢላፊ፣ ክልተ መድ ስለ ዘለኒ ኢላፊ ትኾን ኣላ። ትርጉማ ድማ ሕውስ ዝኾነ ሰብ፣ ወይ ድማ ልሙድ፣ ቀልጢፍካ ትለምዶ ነገር፣ ልሙድ ዝኾነ ነገር። ኣይዋ፣ ኣብ ቁርኣን ከማን ኢላፊን መፅያ ዘላ ብምንሹ ማለት እዩ። ሱረት ኣልቁረይሽ። ኣይዋ። لإيلاف قريش። لإيلاف قريش፣ ያ ዝለመድዎ መንገዲ ማለት እዩ። ኣይዋ። ኣይና ድማ ኣበይ መድ የብልናን ኣብዚ። ብሂ ድማ ሓንቲ መድ ኣላትና ኣብታ መጨረሽታ። ያ መጨረሽታ፣ ከምዚ ዝኾነ ድማ ከምቲ ዝለመድናዮ ኖርማል ዘይኮነ ድማ ናይ ቁርኣን ስለ ዝኾነ እዩ። ብሂ ድማ ብኡ ማለት እዩ። ኣብዚኣ ድማ ጃኣ ሓንቲ መድ ኣላትና፣ እዛ ትብላ ዘላ ክልተ መድ እየን ጠብዓን፣ ምሽ ክልተ ኣሊፍ። እወ፣ ክልተ ኣሊፍ ብሓደ ተሓዊሰን። እወ። ተሓዊሰን፣ ስለ ተሓወሳ ድማ ኣብ ላዕሊ እንታይ ሽሙ ኮይና ምሽ? እወ፣ እዚኣ ሳይን እንተርኢና ናይ ክልተ፣ ናይ ነዊሕ መድ እዩ። ናይ ነዊሕ መድ፣ ኦኬ። ጃኣ ድማ መፂኡ ማለት እዩ። ሕጂ ብዚ ተስተባሂልካ ኣብዚ የለን እቲ ክልተ መድ። ናይ ነዊሕ መድ ሳይን የለን፣ ኣብዚ ጥራይ እዩ መፂኡ ዘሎ። ኣይዋ፣ ሶ ደሪብካ ክትብል ኣለካ ማለት እዩ። እወ፣ ክልተ ኣለፍ ዝነበረ ሓደ ኣለፍ ኮይኑ፣ ሕጂ እዚ ሳይን ተዋሂቡና። ተዋሂቡ፣ ክተንብባ ከለኻ ግን ከም ክልተ ኣሊፍ ዘለዋ ጌርካ ትንብባ። ጃኣ፣ ኣንውሕ ተብላ ምሽ? ኣይዋ፣ ተንውሓዎ። ኣይዋ፣ ክልተ፣ ኣይዋ። ጃኣ ድማ መፂኡ። ጂኣ፣ ጂኣ ድማ ኣምፂኦሞ ማለት እዩ። እዎ፣ እዚ ድማ ክልተ መድ እዩ። ከምቲ ክልተ ያእ፣ ከምዚ ክልተ ኣለፍ ዝነበረ፣ እዚ ክልተ ያእ ኣሎ ኣብዚ ማለት እዩ። ክልተ ያእ፣ ምክንያቱ እታ ጂኣ፣ ኦኬ። እዚኣ ድማ ናይ ያእ ነዋሕ ማለት እያ። መድ እያ፣ ኦኬ። ኣምፂኦሞ። ሕጂ እዚ ኣለፍ ኣይነንብቦ ኢና ዘለና። እዚ ስኩን እንተ ደኣ ልዕሊ ኣለፍ ኣሎ፣ ዝፀሓፍ ግን ኣይንበብን እዩ። እዚ ናይ ቁርኣን ኣፀሓሕፋ ስለ ዝኾነ እዩ ከምዚ ዝመፅእ ዘሎ እምበር፣ ከምዚ ዲክቴሽን እንተዝኸውን ብደይ ኣለፍ ምፀሓፍናይ ነርና፣ ጂም ምስ ያእ መልገብናይ ነርና። ኣይዋ፣ ጂኣ ድማ መፅዩ። እወ፣ መፅዩ ግን ሰብ ይምፅዎ እምበር ባዕሉ ይኮነ፣ ፈትዩ ይኮነን መፅዩ። ማዕኑ ኣብ ትግርኛ ክልተ ንብሎ፣ ግን ጃኣ መፅዩ፣ ጂኣ ተመፂኡ፣ ሓደ ኣምፂዎ። ማዕኑ ከምዚ በሊዑ ተበሊዑ ምሽ ትኸውን፣ ኣከላ ኡኪላ። እዚኣ ድማ ተመፂኡ ክትከውን ነይርዋ እንድሕር ኣላ ኣብ ትግርኛ እታ ግን የለን ተመፂኡ ምሽ? ተመፂኡ፣ እወ፣ ተዘየለ ድማ ሕጂ የእትውሉ የምኪን ይኾኑ፣ ግን ከምኣ እያ ክትከውን ዝግብኣ። መን ከም ዘምፅኦ ኣይተፈለጠን ማለት እዩ። ግን ኣብኡ ተመፂኡ ኢላ፣ ኦኬ። እዚኣ ድማ ጁዒን፣ እዚኣ ሓንቲ መድ ኣላትና፣ እዛ ዋው ማለት እያ። ጁ ተብላ ዘላ፣ ጁዒን ድማ ጥሜት ማለት እዩ። ኸውፊን፣ ኸውፊን ድማ ወላ ሓንቲ መድ የብልናን። ኣይዋ፣ ማሻኣላ ዓለይክ። እዚኣ ጥራይ መድ ድሕሪ ዳማ ስለ ዝመፀ እቲ መድ እምበር ኣብዚ የለን። የለን ኣብኡ፣ ኣይዋ። እወ፣ ከመይ ጌርና ከዓ ንፈልጥ? ጠብዓን እታ ምንሽሙ ስኩን ስለ ዘላ ብላዕሊ፣ ወታ ምንሽሙ ድማ፣ ያ ምንሽሙ መድ ደማ ክትከውን ነይርዋ እታ ፈትሓ። ኣይዋ፣ ደማ ተትኾን ኩፊ ምኾነት ነይራ። እዚኣ ግን ኾፊ ፍርሒ ማለት እዩ። ኾፊን ፍርሒ። ኸይሩን፣ ኸይሩን ድማ ጽቡቕ ነገር ኸይር ማለት እዩ። ብትግርኛ ዋላ ኸይር ንብሎ። ዳውዱን። መድ ኣሎ ዶ ኣብዚ? የለን። ኣብዚኣ ኸይር የለን። ኣይዋ። ኣብዛ ዳውድ ከዓ ክልተ መድ ኣለና። እታ ድሕሪ ዳል ዘላ ኣሊፍ ወድሕሪ ዋው ዘላ ካልኣይቲ ዋው፣ ሽም ማለት እዩ እዚ። ዛሊካ ድማ እቲ ማለት እዩ። ሓንቲ መድ ኣላትና ዛሊካ ተብላ ዘላ ድሕሪ ዛል ሓንቲ ኣሊፍ ንየለት እቲ ማለት እዩ። ረዱ፣ ረዱ ድማ ፈትዮም ማለት እዩ። ንሳቶም ሓንቲ መድ ኣላትና ኣብዚ መጨረሽታ ዋው ማለት እዩ። እታ ካልኣይቲ መድ ካይንቆፀረን ኢና፣ ካልኣይቲ ትርጉማ ያኒ ክትነግረና ምእንቲ ነቲ ምን ሽሙ ሲ እቲ ዋው ሲ ካብ ኣካሉ ተወሰኸ ዝኾነ እምበር ካብቲ መሰረቱ ነቲ ቃል ከምዘይ ምኾነ ትነግረና እያ። ኣይዋ። ከይንቕፅል ጠጠው ክንብል ማለት እዩ። እዚ ጠብዓን ኣብቲ ምን ሽሙ ሰኣተና ንሪኦ ማለት እዩ፣ ኣብቲ ሰርፍ፣ ኣብቲ ናይ ግራመር። ኦኬ። እዚኣ ሻኣ ድማ ደልዩ። ሓንቲ፣ ጠብዓን ክልተ ኣሊፍ ኣለዋና ማለት እዩ። እታ ትነግረና ብላዕሊ ንሄለት እታ ኣ ትብል ዘላ፣ ሻኣ ኣንውሕ ነብላ ማለት እዩ። ሓንቲ ኣሊፍ ነይራ ትትኾን ሻኣ ምበልና ነርና። ክልተ ኣሊፍ ስለ ዝኾና ግን ሻኣ፣ ደልዩ። ሓደ ሰብ ማለት ደልዩ። ማሊኪ፣ ማሊኪ ድማ ዋና ማለት እዩ። ሓንቲ ኣሊፍ ኣላትና ድሕሪ ሚም መስሓቢት። ኣይዋ። ሕጂ ገሊኦም ብደይ ኣለፍ የንብብዋ፣ መሊክ የውሚዲን ይብሉ፣ ብደይ ኣለፍ። ኣሃ፣ መሊክ የውሚዲን ድማ ምን ሽሙ ማለት እዩ፣ ንጉስ። ንጉስ። ማሊክ ድማ ኦነር። ዋና። እታ ኣሊፍ ሲ ትርጉመን ትፈላለየን ማለት እዩ። እታ ንእሽተይ መሊኪ፣ ማሊኪ። ኣይዋ፣ መሊክ ምን ሽሙ ማለት እዩ፣ እዚ ንጉስ፣ ማሊክ ድማ ዋና። ሸይኢን ነገር፣ ዝኾነ ነገር ማለት እዩ። ዝኾነ ንእሽተይ ዝኾነ ነገር። ጠቓ፣ ጠቓ ድማ ጥሒሱ፣ ደረት ጥሒሱ ከይዱ ማለት እዩ። ጠቐው፣ ጠቐው፣ ጠቐው ድማ ንብዙሓት ማለት እዩ፣ ጥሒሶም። ጠይሩን ድማ ጠይረን። ኣብ ጠቐው የብልናን፣ ወላ ሓንቲ መድ የብልናን። የብልናን። ኣብ ጠቓ ኣላትና ሓንቲ መድ። ኣብታ ጠቓ፣ ኣብታ መጨረሽታ ኣላ መድ ማለት እዩ። ኣብ ጠቐው ግን ወላ መድ ድማ ብትግርኛ የረተት ትገልጾ። እወ፣ መድ ድማ መስሓቢ ማለት እዩ። መስሓቢ ነቲ ምን ሽሙ ሲ ኣንውሕ ደብሎ ነቲ ምን ሽሙ። እዚ ድማ ነቲ ሓርፍ። እወ፣ ነቲ ፊደል ሲ፣ ነቲ ሓርፍ ነቲ ፊደል ኣንውሕ ዘብሎ ኣብ ትግርኛ ጠብዓን የብልናን። ኣብ ዓረብ ግን ይቕይሮ ማለት እዩ ነቲ ትርጉሙ ነቲ ቃል። ኣብ ጠቐው ድማ ወላ ሓንቲ የብልናን መድ። እታ መጨረሽታ መፅያ ዘላ ኣሊፍ ናይ ከምዛ ዝበልናይ ዓንተወይ ናይ ካሊእ ትርጉማ ማለት እዩ፣ ናይ መስሓቢት ኣይኮነት። ጠይረን ድማ ጭሩ የብልናን፣ በርዱ መድ የብልናን። ከም ዝበልናዮ ድማ ካሊእ ትርጉማ እታ መጨረሽታ ኣሊፍ መፅያ ዘላ። ዓዲን ድማ ሓንቲ መድ ኣላትና እታ ኣሊፍ ዓ ተብላ ዘላ ዓዲን። ሓንቲ ኣሊፍ እያ ጠብዓን፣ ሓንቲ መስሓቢት እያ፣ ሓንቲ መድ እያ። እዚ ድማ ህዝቢ ዓድ ማለት እዩ። ዓድ ዝበሃሉ ህዝቢ ነይሮም ቀደም፣ ሽም እዩ ማለት እዩ እዚ። ዓላ፣ ዓላ ድማ ሓንቲ መድ ኣላትና ድሕሪ መጨረሽታ ኣብ ኣሊፍ ድሕሪ ላም፣ ኣብ ልዕሊ ማለት እዩ። ዓይኑን ድማ ዓይኒ ማለት እዩ። የብልናን መድ። ፊሂ ድማ ያ መድ ኣላ። ካልእ ድማ ማዕና ኣለዋ። ወላ ሓንቲ ማዕና ክንወስድ። እወ፣ ካልእ ማዕና ድማ ዓይኑን ምንሹ ማለት እዩ። ፈለግ ወይ ድማ ወሓዚ ማይ። ፊሂ ድማ ሓንቲ መድ ኣላታ ያ ኣብኡ ማለት እዩ፣ ኣብቲ ውሽጡ። ቃላ ድማ ሓንቲ መድ ኣላትና ኣሊፍ ኢሉ። ቀውሉን ድማ መድ የብልናን ምባል ማለት እዩ። ካና ድማ ነይሩ፣ ሓንቲ ኣሊፍ ኣላትና፣ መድ ኣላትና፣ ካ ትብላ ዘላ። ከይደን ድማ፣ ከይደን እንታይ ሽሙ ማለት እዩ ምሽ? ተንኮል። ሓቅኻ፣ ጽቡቕ ኣለኻ። ተንኮል። ተንኮል፣ እወ። ከይፋ፣ ከይፋ ድማ ከመይ፣ መድ የብልናን ኣብዚ። ኣይዋ። ለውሑን ድማ ለውሒን። መድ የብልናን። ሰሌዳ ማለት ሰሌዳ። እወ፣ ለውሕ ክኸውን ይኽእል ሰሌዳ እውን። እወ፣ ሰሌዳ፣ ሉሕ። ወይ ድማ ለውሕ ልማሕፉዝ። ኣይዋ፣ ለውሕ ልማሕፉዝ ድማ እቲ ምንሹ ማለት እዩ፣ እቲ ቁርኣን ተፃሒፉሉ ዘሎ። ዘሎ። ኦኬ። ቁርኣን በስ ምስ ረቢ ዘሎ ቁርኣን፣ በስ ኣብ ሰማይ ዘሎ ቁርኣን። ሰማይ ዘሎ። ኣይዋ። ለይሳ ድማ ዘይኮነ። ኣይዋ። መድ የብልናን ወላ ሓንቲ ኣብዚ። ማለን ድማ ምንሹ ማለት እዩ፣ ጥሪት። ሓንቲ ምንሹ ምን የለትና፣ ማ ተብላ ዘላ ሓንቲ መድ። ናረን ድማ ሓንቲ መድ እያ ዘላትና ድሕሪ ኑን ዘላ ና ተብላ ዘላ። እታ ካልኣይቲ ከም ዝበልናያ ካሊእ ትርጉማ። እዚኣ ኩሉ ሻዕ ምስ ክልተ ፈትሓ ትመፅእ ኣሌፍ እያ። ሕጂ እንተ ደኣ ክንብል ኮይና ናራ ንብል። ከምኡ እዚኣ ድማ ካሊእ ትርጉማ ማለት እዩ፣ መበሊት። ካልእ ትርጉማ። እዚኣ እውን ከምኣ፣ ማለን ከምኣ። ኣሃ፣ ኦኬ። እዚኣ ኣሌፍ በዚ ዘላ፣ ድሕሪ ላም ዘላን እዚኣ ኣሌፍን ሓደ፣ ድሕሪ ክልተ ተንዊን ዝመፃ እያ። ኩሉ ግዜ ምስ ተንዊን ዝመፃ። ኦኬ፣ ክተዕርፍ እንድሕር ደሊኻ ሲ ሕጂ ካብ ማለን ትብል ማላ ትብል። ማላ ትብል። ሕጂ ማላ ክትብል እንከለኻ ናይ ግድን ነዚ ኣሌፍ ትጠቕሶ ኣለኻ፣ ከም መድ ትገብሮ ኣለኻ ማለት እዩ። ሽዑ ኢኻ ትጥቀመሉ ነዚ ኣሌፍ ኣብ ወቕፍ ጥራይ። ወቕፍ እንተዘየለ ግን ይፀሓፍ ኣይትጥቀመሉን ኢኻ። ኦኬ፣ ጠጠው ትብል ተዘይኮይንካ ማለት እዩ። ያኒ ሱቕ ኢልካ ትቕፅል እንድሕር ኮይንካ ግን ማለን ኢልካ ትሓልፍ። እዚ ዋጋ የብሉን። ይፀሓፍ ግን ኣይትትንክፎን ኢኻ። ማለን ኢልካ ትሓልፍ። ኣይዋ፣ ኦኬ። ናረን ድማ ሓዊ። ማኢን ድማ እዚኣ ክልተ ኣሊፍ ኣለና። ማ ተብላ ዘላ ማኢን ማይ። ወይሉን ድማ ጥፍኣት። ኣይዋ። ምንሽሚ የብልናን፣ መድ የብልናን ኣብዚ። የውሚን ድማ መዓልቲ የብልናን በርዱ ምንሽሙ መድ የብልናን። የራሁ። ኣብ ዓብደላ እቲ ዝሰምዕ ዘሎ ሕጂ ኮንፊውዝ ከይከውን፣ ንምንታይ መድ የብልናን እንተኢልካ፣ ኩሉ ሻዕ መድ ድሕሪ እንታይ ሽሙ ዝመፅእ ኢልካ ኣብርሃሎ። ድሕሪ ደማ ወይ ድሕሪ ከስራ ወይ ድሕሪ ፈትሓ ዝመፅእ እወ። ነገር እዩ ገለ ማለት ክፈልጡ ማለት እንታይ ደኣ ኣብዚ መድ ንምንታይ ዘየለ ገለ ከይብሉ ሞር ክበርሃሎም። ኣሃ፣ እወ፣ ኣብዚ የብልናን። ጠብዓን እታ ምንሽሙ ስኩን እያ ትኾን ዘላ። ወይሉን ወላ ሓንቲ የለን ማለት እዩ። የውሚን ድማ ወላ ሓንቲ የለን መድ። የራሁ እታ ሁላታ መጨረሽታ መድ ምሽ እታ ዋው። እወ። እዚ ኸዓ ናይ ቁርኣን ኣፀሓሕፋ ስለ ዝኾነ እምበር ናይ ሎሚ ተጅዊድ ስለ ዝኾነ፣ ኣብቲ ተጅዊድ ዝኣቱ ነገር እዩ። ዝኣቱ ነገር ናይ ቁርኣን ስለ ዝኾነ እምበር ናይ ሎሚ ኣፀሓሕፋ ከም ካልእ ጌርና ምፀሓፍና ነርና ማለት እዩ። የራሁ ድማ ይሪኦ ማለት እዩ። ሓሲዲን ድማ ሓንቲ መድ ኣላትና ድሕሪ ሓ፣ ሓሲዲን ሓሳድ ማለት እዩ። ሓፊዙን፣ ሓፊዙን ድማ ሓንቲ መድ ኣላትና በርዱ ድሕሪ ሓ፣ ሓፊዙን ድማ ምንሹ ማለት እዩ። ተኸላኸላይ፣ ኣዕቋቢ። فالله خير حافظ وهو أرحم الراحمين. ኣዕቋቢ፣ ተኸላኸላይ፣ ብእንግሊሽ ኮ ጋርዲያን ይብልዎ። ኦኬ። ሓፊዙን፣ ሓፊዙን። ካብ ኣስማላ ኣልሑስና፣ ኣልሓፊዝ። ኣሃ፣ ዓብዱልሓፊዝ ዝብልዎ ኳንኩም እዩ። ባርያ ናይ ሓፊዝ። ሓፊዝ ሽም ረቢ ማለት እዩ። ኦኬ። ዳፊቂን። ድሕሪ ዳል ሓንቲ ኣላትና ኣሊፍ፣ መድ ዳ ትብላ ዘላ። ዳፊቁን ድማ ያኒ ምድፋእ ማለት ድዩ? ዳፍቅ፣ እወ፣ ምድፋእ፣ ዳፍቅ። ብሓይሊ ምድፋእ። ኣይዋ፣ ዳፍቅ። ብሓይሊ ዝድፋእ። تدفق النهر እንተኢለ ሕጂ። تدفق الماء أو تدفق النهر፣ እወ። እቲ ማይሲ ፈንፂጉ ወፂኡ። ኣይዋ፣ ከምዚ ሕጂ ማይ ካብ እንታይ ሽሙ፣ ካብ ብርጭቆ ወይ ካብ ገለ ወይ ካብ ዝኾነ ዙጃጅ ቦቕ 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 ኢሉ ክወፅእ እንከሎ ዳፍቅ። ኣሃ፣ ብሓይሊ ማለት እዩ። ፈንፂጉ፣ ምፍንፃግ ማለት እዩ። ሻሂዲን ድማ ሓንቲ መድ ኣላትና ድሕሪ ሺን፣ ሻሂዲን ምስክር፣ መስካሪ። ሻሂድ፣ እወ። መስካሪ ነቲ ሰብ ማለት እዩ። ዓቢዲን ሓንቲ መድ ኣላትና ድሕሪ ዓ፣ ዓ ተብላ ዘላ። ዓቢዲን ድማ ዓቢዱን። ዓቢዱን፣ እወ። ዓቢዱን ድማ ምንሹ ማለት እዩ፣ ተገዛኢ። ኣይዋ። ባርያ፣ ከም ባርያ ዓይነት። ዓኢሉን ድማ ድኻ ማለት እዩ። ዓኢል፣ እወ። እወ። ዓኢል። እዚኣ ክልተ ኣሊፍ ኣለና ማለት እዩ። ዓኢል፣ ዓኢለን ተብላ ዘላ ድኻ። ቃሲቂን፣ ቃሲቂን እዛ ድሕሪ ቃፍ ኣላትና ሓንቲ መድ ኣሊፍ። ረሲዐያ ቃሲቂን ትስታል። ቃሲቂን ጽልማት ናይ ለይቲ። ኣሃ፣ ጸልማት። ጽልማት ለይቲ። ያ፣ ሕጂ መሰለን ትብል፣ ومن شر غاسق إذا وقب። ቃሲቂን شر الليل፣ ሸር ናይ ለይቲ። ኣሃ። ኣብ ጽልማት ዝመጽእ ሸር። ኣይዋ። ሕጂ قل أعوذ ومن شر غاسق፣ ካብ ሸር ናይቲ ቃስቅ፣ ኣብ ጽልማት ግዜ ዝመጽእ ሸር፣ إذا وقب፣ ምስ ኣተወ። ኣይዋ። ኦኬ። ናሲሪን ድማ ደጋፊ ማለት ምሽ? ሓጋዚ። እወ፣ ናስር ሓጋዚ፣ ደጋፊ እዩ። እወ። ኣብታ ኑን ኣላ ሓንቲ መድ ኣላ፣ ና ትብላ ዘላ። ና፣ እወ። ዋሊዲን ድማ ወላዲ። ኣይዋ። ኣብታ ድሕሪ ዋው ሓንቲ ኣሊፍ ኣላ። እዚ ኣለፍ ተዘይትህሉ ወለድ ምኾነ ነይሩ። ኣይዋ፣ ወለድ ድማ ወዲ ማለት እዩ። ዋልድ ድማ ወላዲ። ኣይዋ። ሕጂ እታ ምን ሽሙ ጥራሕ ትፈላለየን ዘላ እታ እቲ ኣለፍ፣ ኣለፍ ጥራሕ። ኣለፍቲ ትርጉመን ትፈላለየን፣ ኣቦን ወድን ትገብረን ኣላ ማለት እዩ። ኣዑዙ፣ ድሕሪ ዓይን የለት ዋው፣ ዑ ትብላ ዘላ ኣዑዙ፣ ኣዑዙ ድማ ይዕቆብ ማለት እዩ። ኣይዋ። ኣኪዱ፣ ኣኪዱ ድማ ምን ሽሙ ማለት እዩ? ካብ ከይድ ዝመጽእ፣ ከይድ ሽም ነይሩ፣ ኣኪዱ ድማ ቨርብ ወይ ፍዕል። ኣሃ፣ እወ፣ ምን ሽሙ ማለት እዩ። ኣነ ድማ ይጣበብ። ኣይዋ፣ ይጣበብ፣ ፕሎት ይገብር፣ ያ። ይጣበብ ወይ ንጽቡቕ ነገር ክኸውን ይኽእል፣ መብዛሕትኡ ግዜ ንሕማቕ ነገር ክጣበብ ከሎ ማለት እዩ። ኣይዋ። ወይ ነቲ ሕማቕ ነገር ክትገጥሞ እንተ ደኣ ትገብሮ ዘለኻ ፕላን ድማ ከይድ ይበሃል። ኣሃ፣ ነቲ ኣኪዱ ድማ ኣነ ከዓ ነቲ ተቐሪብለይ ዘሎ ተንኮልሲ። إنهم يكيدون كيدا ይብል። ንሶም يكيدون كيدا وأكيد كيدا። ኣሃ፣ ኣነ ድማ ነቲ ምን ሽሙስ ክገጥሞ ቅሩብ ኣለኹ ማለት እዩ። ነቲ ናቶም ኣይዋ። የኻፉ፣ የኻፉ ድማ ድሕሪ ኻእ ንህለት ሓንቲ ኣሊፍ መድ፣ ይፈርሕ ማለት እዩ። ኣይዋ። የዳሁ፣ የዳሁ ድማ ድሕሪ ዳል ሓንቲ መድ ንህለት ክልተ እዳው ማለት እዩ። ኣይዋ፣ ሕጂ እዚኣ ኣለፍ ተዘይትህሉ እንታይ ምኾነት ነይራ? የደሁ። የደሁ። ሓንቲ የደሁ ኢድ። ድማ ሓንቲ ኢድ ምኾነት። ያ። ኦኬ። ዩቃሉ፣ ዩቃሉ ድማ ሓንቲ ኣሊፍ ንህለት ኣብዛ ድሕሪ ቃፍ ይበሃል። ኣይዋ። ተራበን፣ ቱራበን። ቱራበን ድማ ድሕሪ ራ ሓንቲ ምንሽሙ ንህለት፣ ሓንቲ ኣሊፍ፣ ራ ትብላ ዘላ፣ ቱራበን ድማ ምንሽሙ ሓመድ ማለት እዩ። ሒሳበን፣ ሒሳበን ድማ ድሕሪ ሲን ሓንቲ ኣሊፍ ንህለት፣ ምንሽሙ ማለት እዩ። ሒሳብ፣ ሒሳብ ማለት እዩ፣ ምቁጽጻር ወላ ሕሳብ። ምንሽሙ ሱባተን፣ ሱባተን ድማ ድሕሪ ባእ ሓንቲ ኣሊፍ ንህለት ባ ትብላ ዘላ። ሱባተን ድማ እንታይ ሽሙ ማለት እዩ? እዚ መርገጽ። ሱባታ፣ ኖ፣ وجعلنا نومكم سباتا፣ ምሽ ብል ዕረፍቲ። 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 ካብኡ ዝመጸ እዩ ሕጂ ሰብት፣ መዓልቲ ናይ ዕረፍቲ። ኣሃ፣ ኦኬ። ቀዳም፣ ኦኬ። ኣሃ፣ ከምኡ እያ ነይራ ንዖም፣ በኒ እስራኤል። ኣሃ፣ ዕረፍቲ ነይራ። ሰብት እያ። ኣሃ። እቲ ስራሕ ጠጠው ዘብልሉ መዓልቲ ነይራ፣ ሱባታ። ኣይዋ። ጠጠው ምባል ወይ ምዕራፍ ማለት። ኣይዋ። ኣይዋ። ባረከላሁ ፊክ። ሲራጀን ሕጂ እቲኣ ራ ተብላ ዘላ መድ ስለ ዘላታ፣ ጀን ድሕሪኣ፣ እቲኣ ጀን ድሕሪ ተንዊን ኩሉ ግዜ ኣሊፍ ኣለና። ሲራጀን ትብል ትበሃል። ወይ ሲራጃ ጠጠው መበሊት ኮይና ትጠቕመና እታ መድ ድሕሪኣ ዘላ። ዘይኮነ ሲራጀን ትብላ ትፅሓፍ ማለት እዩ። ሲራጀን መብራህቲ ማለት እዩ። ኣይዋ። መብራህቲ። ሰላሙን እቲኣ ላ ተብላ ዘላ መድ ኣሊፍ ኣለህና። ሕጂ ሰላሙን ሰላም ማለት እዩ። ከም ቋንቋና ሽዳደን ወይ ሽዳዳ ንብላ። ዳ ተብላ ዘላ መድ ኣሊፍ ኣለህና ሓረከተይን። ደን ከዓ ኩሉ ግዜ እታ መድ ንፅሕፋ፣ ግን ዳ እንድሕር ክንብል ኮይና ጠጠው መበሊ ትኾና። ሽዳደን ማለት ብርቱዕ ማለት እዩ ወይ ፀገም ማለት እዩ። ሸራበን ሕጂ እታ ራ ተብላ ዘላ መድ ኣሊፍ ኣለህና። በን ተብላ ዘላ ድሕሪ ተንዊን ኩሉ ግዜ መድ ኣሊፍ ኣለህና። ግን ሸራባ ተልና ኢና ንጥቀመላ። ሕጂ ሸራበን ምስታይ ማለት እዩ። ዝስተ ነገር ወይ ምስታይ። ሸራበን ዝስተ ነገር ወይ ምስታይ ኢልክያ። እወ። ዝስተ ነገር ጥራሕ ክትኮን፣ ምስታይ ክትኮን ኣይትኽእልን እያ። ምስታይ ፍዕል እንድዩ። ኦኬ። እታ ሽም ኣላታ ተንዊን ነው። ክልተ ናይ ላዕሊ ተንዊን ሸራበን ንሽም ጥራሕ ክትኮን ትኽእል። ምሽ ኡስታዝ? ዝስተ ነገር። ዝስተ ነገር እዎ። እምበር ምስታይ ኣይኮነን። እወ። ሸራበን እዎ። ያ ዝስተ። ዝስተ መሽሩብ ነገር። እዎ፣ መሽሩብ። ኣይዋ፣ ዝስተ ነገር፣ ኣይዋ፣ ኣይዋ። ባረከላሁ ፊክ። ሰዋብን ማለት ኣጅሪ ማለት እዩ። ጣዓሚን ወላ ክደግማ ሰዋብን እቲኣ ዋ ተብል ዘላ መድ ኣሊፍ እያ። በን ከዓኒ ናይ ሽም ናይ ተንዊን ድሕሪኣ መድ ኣላታ። ሕጂ ሰዋበ ማለት ኣጅሪ ማለት እዩ። ኖ፣ ኣጅሪ እንተ ደኣ ኮይኑ ብሰእ ክኸውን ኣለዎ። ሰዋብ። ሰእ። Instead of ሳድ፣ ሰእ ክኸውን ኣለዎ። ኣሃ። ላኪን ኣብዚ እንታይ እቲ ኣያ እንታይ እያ ትብል? ኢላ መን ኣዚነ ለሁ ራሕማኑ ወቃለ ወረዲያ ለሁ ሰዋበ። ኖ፣ ኢላ መን ኣዚነ ለሁ፣ የውመ የቁሙ ሩሑ ወልመላኢከቱ ሰፈን ላ የተከለሙነ ኢላ መን ኣዚነ ለሁ ኢላ ራሕማን። ብጀካ ረብል ዓለሚን እዝን ዝሃቦ ወይ ፐርሚሽን ዝሃቦ ሓደ ይዛረብን እዩ። ሽዓ መዓልቲ የውመ የቁሙ ሩሕ ጅብሪል ወልመላኢካ ሰፈን፣ ኩሎም ብሰፍ ላ የተከለሙን፣ ሓደ ይዛረብን እዩ ሽዑ መዓልቲ የውም ልቅያማ ኢላ ብጀካ መን ኣዚነ ለሁ ራሕማን፣ ረቢ ፐርሚሽን ዝሃቦ፣ ወቃለ፣ እቲ ፐርሚሽን ረቢ ዝሃቦ፣ ወቃለ ሰዋባ። ሰዋባ እንታይ ማለት እዩ ሕጂ ብዚ? ቃለ ሰዋባ። እቲ ተፈቐደሉ ሰብ ማለት እዩ ሰዋባ። እዎ፣ ሰዋባ ማለት ሓቂ ተዛረበ ሰብ ወይ ሰዋባ ትኽክል ምዝራብ ማለት እዩ። ሰዋባ። ሰዋባ፣ ኦኬ። ብሳእ ተዝኸውን ግን ሰዋብ፣ እዎ፣ ኣጅር ማለት እዩ። ኦኬ። ሕጂ ቁኑዕ ነገር ማለት እዩ። ቁኑዕ ተዛረበ። ቁኑዕ ነገር፣ ኣይዋ፣ ቁኑዕ ነገር። ወቃለ ሰዋባ። ኣይዋ። ጣዓሚን፣ እቲኣ ዓ ተብላ ዘላ መድ ኣሊፍ ኣላታ፣ ዳሕራይ ተንዊን። ጣዓሚን ማለት ምግቢ ማለት እዩ። ዓዛቡን፣ እቲኣ ዛ ተብላ ዘላ መድ ኣሊፍ ኣላታ። ቡን፣ ዓዛቡን መቕፃዕቲ ማለት እዩ። ዓጣኣን፣ እቲኣ ጣ ተንውሓ ዘላ መድ ኣሊፍ ኣላታ፣ ክልተ ኣሊፍ ኣለዋ ማለት እዩ። ኣብ ላዕሊ መድ ኣላታ ሓንቲ ኣሊፍ። ዓጣኣን ማለት ምሃብ ማለት እዩ፣ ወይ ከዓኒ ምልጋስ። ቁሳኣን፣ እቲኣ ሳ ተብላ ዘላ ኣሊፍ ኣላታ፣ መድ ኣላታ። ሕጂ ሳ፣ ቁሳኣን፣ እዚኣ ኣይፈለጥኳን ኣለኹ። እዚኣ ነዋሕ መድ ኣላታ፣ ክልተ መድ። ቁሳኣን። ኣይዋ፣ ቁሳኣን። ፈጀዓለሁ ቁሳኣን ኣሕዋ። ቁሳእ እንታይ ሽሙ እዩ? እዚ ሕጂ ውሕጅ ገለ ክኸይድ እንከሎ ብልዕሊ ውሕጅ ንረኽቦ ምሽ ኣለካ፣ እቲ ወሳኻ፣ ዝኾነ ነገር ትራፍ ናይ ቆፅልታት፣ ቆፅሊ መፅሊ ምሽ ኣለካ። ንሱ ቁሳእ፣ ጓሓፍ ወይ እንታይ ሽሙ እቲ ዝሞተ ሳዕሪ ምሽ ኣብ ልዕሊ ከም ወይ ዓፍራታት ወይ ድማ ብዙሕ ርስሓታት ማለት እዩ። ያ፣ ፈጀዓለሁ ቁሳእ፣ ነቲ ነገር ሲ፣ ነቲ መርዓ፣ ያኒ ረቢ እንታይ፣ ኣለዚ ኣኽረጀ ልመርዓ። መርዓ እንታይ ሽሙ እዩ? መርዓ ማለት ምሩጅ ወይ ሜዶው መርዓ፣ ግሪን ኤርያ ምሽ ኣለክ ከምዚ ሳዕሪ። ሕጂ ረቢ ልዓለሚን ኣኽረጀ ልመርዓ፣ ነቲ ኣኽረጀ ልመርዓ ረቢ ዘውፅኦ ነቲ ሳዕሪ። በቆለ ማለት ሳዕርታት። ኣይወ፣ እወ። ኣኽረጀ ልመርዓ፣ ድሕሪኡ ከ እንታይ ገይሩ ነቲ መርዓ? ፈጀዓለሁ፣ ነቲ መርዓ ድማ ነቲ ግሪን ዝነበረ ሓሺሽ ወይ ቁፅሊ እንታይ ገይርዎ? ፈጀዓለሁ፣ ነቲ ግሪን ዝነበረ ፈጀዓለሁ ቁፋኣን። ረቢ ልዓለሚን ኣወላን ግሪን ገይርዎ፣ ሳዕርን ገለን ገይርዎ። ዳሕራይ እቲ ሳዕሪ ግን ኣብ ምንታይ ይቕየር? ኣብ ቁፃእ። ኣይዋ፣ ነቒፁ ነቒፁ ኸላስ ቁፃኣን ኣሕዋ። ኣሕዋ ማለት ፀሊሙ ወይ ድማ እንታይ ሽሙ ኮይኑ ኸላስ ካልእ ሕብሪ፣ ካብቲ ግሪን ዝነበረ ብካልእ ሕብሪ ተቐይሩ። ደሪቑ ነቒፁ። ደሪቑ ነቒፁ ኣብ ካልእ ሕብሪ ተቐይሩ። ፈጀዓለሁ፣ ኣኽረጀ ልመርዓ ፈጀዓለሁ ቁሳኣን ኣሕዋ። ቁሳኣ። ኪታበን፣ እቲኣ ታ ተብላ ዘላ መድላ፣ በን ከዓኒ ድሕሪ ተንዊን ተኣሊፍ ዘላ። ኪታባ መፅሓፍ ማለት እዩ ኪታብ። ኪራመን፣ ራ ተብላ ዘላ መዲ ኣሊፍ ኣላ፣ መን ናይ ተንዊን ድማ ኣሊፍ ኣላ። ኪራማ ናይ መላኢካ ሽም ይመስለኒ። ኣይዋ፣ ኪራመን ኦነርድ ወይ ኪራም ወይ ኩራማ። ኣይዋ። ወይ ከዓ ኩራማ ዝኾኑ። ሊባሰን፣ ባ ተብላ ዘላ መዲ ኣሊፍ ኣላ ማለት እዩ። ሊባሳ ተልና እታ መዲ ኣሊፍ ድሕሪ ሲን ዘላ ጠጠው መበሊ። ሕጂ ኩሉ ሻዕ እዚኣ እቲኣ መድ እምበር እዚኣ ኣይኮነትን መድ፣ ትፈልጥዋ። ሊባሰን ዝኽደን ነገር ማለት ድዩ? ኣይዋ። ሊባሰን። ሊሳነን፣ ሲን ሰኣ ተብላ ዘላ መዲ ኣሊፍ ኣላታ። ሕጂ ሊሳነን ማለት መልሓስ። መኣበን፣ ኣ ተብላ ዘላ መዲ ኣሊፍ ኣላታ ድሕሪ ሃምዛ። መኣበን መዕቆቢ። ኣይዋ፣ መኣባ ኣብ መኣባ። መታዓን፣ እቲኣ ታ ተብላ ዘላ ድማ መዲ ኣሊፍ ኣላታ። ታ ንስሕባ ኣለና። መታዓን፣ መታዓን ትጥቀመሉ ነገር። ኣይዋ። መታዕ ትገብረሉ። ሙጣዒን፣ ጣ ተብላ ዘላ መዲ ኣሊፍ ኣላታ። ሙጣዒን ምእዙዛት ማለት እዩ። ሙጣዒን። ሙጣዕ፣ ኣይዋ። መዓሸን፣ ዓ ተብላ ዘላ ከዓ ሙጣዕ እንታይ ክን ሙጣዕ? ሙጣዕ ምእዙዝ፣ ዝእዘዝ፣ ዝእዘዝ። እስኪ ኣጣዓ። ኣጣዕ ተኣዚዙ ማለት። ሙጣዒን ምእዙዛት፣ ምእዙዝ። ሙጣዕ። ሙጣዕ። ዘረባ ዘይተኣብየሉ ሰብ ወይ ብዘረብኡ ትኸይድ ሰብ እንታይ ይበሃል? ሙጣዕ። እሞ ትእዘዞ፣ ትእዘዞ ማለት እዩ። ትእዘዞ ነገር። ኣዛዚ። ኣዛዚ። ሙጣዕን ተመ ኣሚን። ኣይዋ። እቲ ዝእዝዝ ማለት ድዩ ሙጣዒን ሕጂ? ሕጂ እቲ ሙጣዕ ሕጂ እንተ ደኣ ጅብሪል ኦርደር ዝህብ ኮይኑ እሞ ንጅብሪል ኖ ክንብሎ እንተዘይከኣልና ጅብሪል እንታይ ይበሃል? ሙጣዕ። እቲ ንሕና ንሰምዖ ወይ ብትእዛዙ ንኸይድ። ሕጂ ንሱ ሙጣዕ። ሕጂ ንጅብሪል ድዩ ሙጣዕ ዝበሃል ዘሎ ወይስ هو ሙጣዕ፣ ያ። ሙጣዕን ተመ ኣሚን። ያ፣ ላኑ ብዛዕባ ጅብሪል ይዛረብ ምሽ ኣሎ፣ ሙጣዕን። መዓሸን፣ እታ ዓይን ኣሊፍ ኣላታ፣ መዲ ኣሊፍ፣ መዓ ተብላ ዘላ፣ መዓሸን መነባበሪ ማለት እዩ። መፋዛ ወላ መፋዘን፣ ፋ ተብላ ዘላ መዲ ኣሊፍ ኣላታ፣ ሓረከተይን። መፋዘን ዝተዓወተ ማለት እዩ። መፋዝ ካብ ፈውዝ። እዎ፣ ካብ ፈውዝ። ዕዉት፣ ምዕዋት። መፋዝ። ሕጂ ብዓረብ ንሳሕራ፣ ሳሕራ ደዘርት፣ ሳሕራ ሕጂ እንታይ ሽሙ እዩ ማለት ብዙሕ ጭንቀት ዘለዎ፣ ብዙሕ ሰብ ብደይ ማይ ዝሞተሉ መንገዲ እዩ። ሕጂ ሕማቕ ሽም ንኸይህብዎ ነቲ ሳሕራ እንታይ ኢሎሞ? መፋዛ ኢሎሞ። ኦፖዚት ዝኾነ ሽም ሂቦሞ። ጽቡቕ ሽም ሂቦሞ ማለት እዩ። ጽቡቕ ሽም ሂቦሞ፣ መፋዛ ብሎ። ጀስት ንክኾነሎም ስለ ዝትምነዩ፣ ጽቡቕ ስለ ዝትምነዩ ነቲ ሕማቕ ነገር ጽቡቕ ሽም ህብዎ ዘሎ እዩ እቲ ናይ ካልቸር ናይ ዓረብ ዝነበር መፋዛ። ሚሃደን፣ ሃ ተብላ ዘላ መዲ ኣሊፍ ኣላታ። ሚሃደን እቲኣ ከዓ ንጠጠው መበሊት ማለት እያ መዲ ኣሊፍ። ሚሃደን ምንፃፍ ማለት ድዩ? ኣይዋ፣ ካብ መሃድ፣ ሚሃዳ። ካብ መሃድ። ነባተን ባ ተብላ ተዓለሙ ልዕልመ ምን ልመህዲ ኢለ ላሕዲ ዝብል ምሻ ኣሎ። ላሕዲ። መሃድ ካብ ሚሃድ። ካብ ሚሃድ። ነባተን ባ ተብላ ዘላ መዲ ኣሊፍ ኣላትና። ተንዊን ከዓኒ ናይ ሽም ምልክት ወይ ከዓ ኣሊፍ ድሕሪ ጠጠው ነባታ ክትብል። ነባታ ማለት ኣትክልቲ ማለት ድዩ? ወይ ከዓ ነባት ኣትክልቲ ማለት። ዊፋቀን ፋ ተብላ ዘላ መዲ ኣሊፍ ኣላታ። ዊፋቃ ድሕሪልና እታ ኣሊፍ ድሕሪያ ዘላ ንጥቀመላ። ዊፋቀን ዝሰማማዕ ማለት እዩ። ኣይዋ። ዝሰማማዕ። ሱቡረን ሕጂ ኣብ ምስቲኣ ቡ ተብላ ዘላ መዲ ዋው ኣላታ። ቡ ተንውሓላ። ሱቡረን ወይ ከዓ ሱቡራ ትዕግስቲ ምግባር ማለት እዩ። ኖ፣ ትዕግስቲ ሳድ ክኸውን ኣለዎ፣ ሰብር እንተ ደኣ። ኣብዚ ግን ሱቡረን ላ ተድዑ ልየውመ ኣብ ሱረት ልፉርቃን ረቢ እንታይ ይብል? ሱቡረን ዋሒደን ፋድዑ ሱቡረን ከቲራ። ከቲራ፣ ኣይዋ። ትዕግስቲ ደይኮነ ክገብር ኣብቲ ቦታ። ላ ተድዑ ልየውመ ሱቡረን ዋሒደን ወድዑ ሱቡረን። ለኣኑ እንታይ ንሶም እቲ ሕማቕ ምስ ረኣዩ፣ ሕማቕ ነገር ምስ ረኣዩ እቲ ንረቢ ዘይኣምኑ ሰብ ወይ እቲ ንቅያማ ዘይኣምኑ ሰብ ሕማቕ ነገር ምስ ተጓነፎም እንታይ ሽሙ መፅእ? ኡይ ምባል ወይ ድማ ሕማቕ ረኺብና ገለ ምባል ገለ መፅእ። ሽዑ ፓኒክ ዝኾነ መዓልቲ መፅእ ምሽ? ሕጂ ረቢ እንታይ ይብሎም? ላ ተድዑ ልየውመ ሱቡረን ዋሒደን። ሓደ ስቡር እኹል ኣይኮነን። ኡይ ንሓደ ነገር ኡይ ምባል ኢናፍ ኣይኮነን። ወድዑ ሱቡረን ከሲራ፣ ሞር ሞር ማለት ስቡር ሕጂ እንታይ እዩ? ሃላከን ወይ ድማ ሕጂ ንሶም ዲስትራክሽን መፂና ገለ ኮይና ገለ ኮይና እዮም ዝብሉ እቲ ኣብቲ ሕማቕ መዓልቲ። ሕጂ ከምዚ ኣዝ ኢፍ ላይክ እቲ ቁርኣን ብኸመይ ኣብቲ በላጋ ናይ ቁርኣን እንታይ ማለት እዩ? እቲ ስቕ ኢልካ ምብካይ ወይ ምስንባድ እኹል ኣይኮነን። ካብኡ ሞር ከማን ለኣኑ ዝመፅእ ዘሎ ካብኡ ዝገደደ ካብቲ ኤክስፔክት ትገብርዎ ማለት እዩ። ሕጂ ሱቡረን ሃላከን። ሃላከን ማለት ወይ ከዓ ጭንቀት ማለት እዩ። እዎ፣ ላ ተድዑ ልየውመ ሱቡረን ዋሒደን ወድዑ ሱቡረን ከሲራ። ረሱሊን ሱ ተብላ ዘላ መዲ ዋው ኣላትና። ረሱሊን ልኡኽ ማለት እዩ። ሽሁዱን። እዚኣ ምሽ ሰይድና ሙሳ ንፍርዖን እንታይ ሽሙ ኢልዎ? ኢነካ ኣንታ መስቡራ። ኣይዋ። ሶ ከም ጥፉእ ዓይነት ማለት ድዩ? ጥፉእ። ጥፉእ ኣይ ካብቲ ማዕና ንማዕና ቁሩብ ስላይት ፍልይ ይህልዎ እዩ፣ ግን ሓቅኻ ጥፉእ። ያ ሰይድና ሙሳ ኩሙስ በሎ። እወ፣ ጥፉእ ያኒ ስኻሲ ኸላስ ድብልካ ማለት ተስፋ ዲብልካ ዓይነት። ሕጂ ከምዚኣ ተሕዝዋ ወላ እዛ ላ ተድዑ ሱቡረን ዋሒዳ ወድዑ ሱቡረን ከሲራ። ያኒ ሞት ሓታ ሰቶም ኳን ታሽሙ ብሉ ሞት ይሕሸና ገለ ብሉ እሞ ሓንቲ ሞት ኣይትኣኽለኩም እያ፣ ብዙሕ ሞት። እወ፣ ብዙሕ ሞት፣ እወ፣ ብዙሕ፣ ያ፣ ብዙሕ ዓዛብ። እወ፣ እወ። ሶ ኦኬ፣ ባረከላሁ ፊክ። ከምዚ ሕጂ ኣብ ቁርኣን ገለገለ ነገራት ኣሎ ከምዚ ሳርካዝም ዘሎ እዩ። ምሽማ ሳርካዝም ከዓ ብትግርኛ እንታይ ሽሙ ማለት እዩ? ላግፂ። ላግፂ። ሕጂ እንታይ ርኢኻ ንስኻ ከምዚ ክትበኪ? ኖ፣ ዝመፀካ ዘሎ ካብኡ ዝገደደ ስለ ዝኾነ ንሓንቲ ምብካይ ወይ ንሓንቲ ኡይ ምባል ኣይኮነን። ሞር ካብኡ ከምዚ ላግፂ ሕጂ። ኣይዋ፣ ብኸምኡ መፂኣ ኣላ ማለት እዩ። ኣይዋ፣ ሽክራን። ሽሁዱን ታሁ ተብላ ዘላ መዲ ዋው ኣላትና። ሽሁዱን ምስክር ማለት እዩ። ቁዑዱን ታዑ ተብላ ዘላ መዲ ዋው ኣላትና። ቁዑዱን ኮፍ ምባል ማለት ድዩ? ኮፍ። እወ፣ ቁዑድ። ቀዓደ የቅዑዱ ቁዑድ። ውጁሁን ታጁ ትገብራ ዘላ መዲ ዋው ኣላትና። ውጁሁን ማለት ገጽ ማለት እዩ። ወይ ብዙሕ ገጽ፣ ገጽ ክትከውን ትኽእል። እዎ፣ ብዙሕ ገጽ፣ ሓደ ገጽ ወጅሂ። ወጅህ፣ ውጁሁን ግን ብዙሕ ውጁህ ብዙሕ ገጻት። ያ፣ ያ። ኦኬ። ኣፊሚን፣ ሕጂ እታ ፊ ተብላ ዘላ መድያ ኣላትና። ኣፊሚን ማለት ሕማቕ ዝገብር ማለት ኣፊም። እዎ፣ ካብ እትም ዝመጸ። እትም፣ እትም። እትም። ኣፊም። እትም ዝኾነ ነገር ብኣፍካ ዘይተዛረብካዮ ግን ኣብ ልብኻ ሕማቕ ዝሓሰብካዮ እንተኮይኑ፣ ኣልእስሙ ማ ሓከ፣ ምሽ ሓዲስ ረሱል ዝብል ምሽ፣ ማሁ ኣልእስም እንታይ እዩ ገለ ምስ በሉ፣ ኣልእስሙ ማ ሓከ ፊ ሰድሪካ ወከሪህተ ኣን የጠሊዐ ዓለይህ ናስ። ከይፈልጡልካ እቲ ሕማቕ ነገር ማለት እዩ። እቲ ሕማቕ፣ እዎ፣ ሕማቕ። ኣብ ውሽጥኻ ሕርኽርኽ ኢሉ ግን ሰብ ክርእዮ ገለ ኣይደለኻን፣ ግን ሕማቕ ምዃኑ ኣብ ውሽጥኻ ሲ መጺኡካ። ሕጂ ግን እንተ ኣውጺእካዮ፣ you know፣ ማለት ኮንደም ክትኸውን ኢኻ ወይ ድማ ሰብ ክጸልኣካ፣ ሕጂ ከተውጽኦ ኣይትደልን ኢኻ፣ ግን ኣብ ውሽጥኻ ኣሎ። ንሱ እትም ይበሃል። ኦኬ፣ ኦኬ። ሕማቕ ሚስጥር ማለት እዩ። ሕማቕ ሚስጥር። ኣቲም፣ እትም፣ ኣቲም ከምኡ ዝገብር። ኣሊሚን፣ ሊ ተብላ ዘላ መድያ ኣለህና። ኣሊሚን ማለት ቃንዛ ማለት እዩ። ኣይዋ። በሲርን፣ እታ ሲ ተብላ ዘላ መድያ ኣለህና። በሲርን ማለት በሲር ዝጥምት፣ ጽቡቕ ዝፈልጥ። እዎ፣ በሲር ኩሉ ነገር። በሲር ዝኾነ። ኸቢርን። ብትግርኛ ኣስተባሃለ ትኾን ኣላ? ያ፣ ኢነ ረበከ ካነ ብሂ በሲራ። ኣስተባሃሊ፣ ረኣይ። ረኣይ፣ እዎ። ኣይዋ። ኸቢረን፣ ቢ ትገብራ ዘላ መድያ ኣለህና። ኸቢረን ክእለት ዘለዎ ማለት እዩ። ኣይዋ፣ ካብ ኽብራ ዝመፀ፣ ካብ ኽብራ፣ ኸቢር። ኽብራ ዘለዎ፣ ፍልጠት ኣይዋ፣ ዘለዎ፣ ኸቢር፣ ኸቢር። ኸቢር። ረሒቂን፣ ሒ ተብላ ዘላ መድያ፣ ረሒቂን ኣብ ጀና ዝርከብ ጨና ማለት እዩ። እዎ፣ ጨና ወይ ጨና፣ እዎ፣ ሓቂ ጨና ክኸውን ይኽእል፣ ወይ ድማ ከምዚ ምስክ፣ መስተይ ገለ ክኸውን ይኽእል። ኣሃ፣ ረሒቂን መኽቱም ዝብል ዘሎ። ኣይዋ። ጨና። ሸሂዱን፣ ሂ ተብላ ዘላ መድያ ኣላትና። ሸሂዱን ምስክር፣ መስካሪ፣ መስካሪ። ሸሂድ፣ እዎ። ሸሂድ መስካሪ። ኖ፣ መስካሪ ሻሂድ እዩ። ኣቡ ዓብደላ ኢልዋ ነይሩ፣ ሻሂድ። ሸሂድ ከ? ሸሂድ፣ ኣሃ፣ እዚ ኣብ ጀና ዝኣቱ ሸሂድ ነረ መንገዲ ኣይዋ፣ ረቢ ሸሂድ፣ ኣይዋ፣ ሸሂድ፣ ሸሂድ። ሸሂዱን። ዓዚሚን፣ ዚ ተብላ ዘላ መድያ ኣለህና። ዓዚሚን ብጣዕሚ ዓብዪ ነገር ማለት እዩ። ዘደንቕ ዓብዪ። ቀሪበን፣ እታ ሪ ተብላ ዘላ መድያ ኣለህና። ቀሪበን ማለት ኣብ ቀረባ ግዜ። ቀረባ ግዜ። ቀሪብ። እዎ፣ ቀሪብ፣ እዎ፣ ቀረባ። ብልቃፍ እንተኮይኑ ቀሪብ፣ ቀረባ። ብልገይን እንተኮይኑ ግን ስትሬንጅ ማለት እዩ። ስትሬንጅ። ከሪሚን፣ ሪ ተብላ ዘላ መድያ ኣለህና። ከሪም ማለት ለጋስ ማለት እዩ። መጂዱን፣ መጂ ተብላ ዘላ መድያ ኣለህና። መጂዱን ምስጉን ሰብ፣ ምስጉን ንረቢ። ኣስማእ መጂድ ካብ ኣስማእ ልሑስና እዩ። መጂድ ማለት ሙበጀል ወይ ረፊዕ ወይ ዓሊ። ላዕሊ ዝኾነ መጂድ። ልኡል። ትግርኛ ልኡል ይብልዋ ምስለኒ። ልኡል፣ መጂድ፣ ሙበጀል። ልኡል። ተኽብሮ ሰብ ወይ ቦትኡ ሃይ ዝኾነ ሰብ ወይ ዝኽበር ሰብ። ክቡር፣ ክቡር ሰብ፣ ክቡር። ክቡር ሰብ። ሙሒጡን፣ ሒ ተብላ ዘላ መድያ ኣለህና። ሙሒጡን ከዓ ዘካብበካ፣ ምክባብ። ኣይዋ፣ ሙሒጥ፣ እዋ። ናዒሚን፣ ዒ ተብላ ዘላ መድያ ኣለህና። ናዒም ከዓኒ ጽቡቕ ነገር። ኣይዋ፣ ናዒም። ዝተዓሉ ነገር፣ ናዒም። የቲመን፣ ቲ ተብላ ዘላ መድያ ኣለህና። ካብኡ ዝመጽእ ናዒም ወይ ድማ ካብኡ ዝመጽእ ድማ ንዕማ ንብል ምሽ? እወ፣ ንዕማ። ንዕማ ትንፋዕ ማለት ንዕማ። ናዒም። የቲመን፣ ቲ ተብላ ዘላ መዲ ኣለና። የቲመን ማለት የቲም ኣቦ ዘይብሉ ማለት እዩ። ኣይዋ። የሲረን ሲ ተብላ ዘላ መዲ ኣለና። የሲር ከዓኒ የሲረን ቅልል ዝበለ ነገር፣ ቀሊል ነገር። የሲር። የሲር። ሩወይ። ካብኡ ዝመፀ ዩስር። ዩስር። ዩስር ወይ ዩስራ። ሽም ጓል ዩስራ። የሲር። የሲር። ሩወይዳ ወይ ሩወይደን። ሩወይዳ ማለት መዲ የብልናን ኣብዚ። ሩወይዳ ከምዚ ግዜ ሓፂር ማለት ድዩ? ግዜ ሓፂር። ኣይዋ፣ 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 ማሻኣላ። ቁረይሽን የብልናን መድ ኣብዚ ከማን። ቁረይሽን እቲኦም ሽም ናይ ቁረይሽ ማለት እዩ። እቲ ቀቢላ ናይ ቀቢላ ወይ። ኦኬ። ዒሸቲን ያ፣ ሕጂ ዒ ተብላ ዘላ ያ መዲ ኣላትና። ዒሸቲን ፅቡቕ ነገር። ዒሻ ወይ ህይወት። መነባብሮ። ዒሻ። في عيشة راضية ምሽ ትብል ኣላ። ኣይዋ፣ ኣይዋ። ፅቡቕ ዝነበረ ማለት ድዩ? እዋ፣ ፅቡቕ መነባብሮ። عيشة راضية። عيشة راضية። الموءودة ሕጂ እታ ኡ ተብላ ዘላ መድ ዋው ኣላትና። الموءودة ማለት ከዓ እቲኣ ቆልዓ ብዘይ ጌጋ ትዕዘብ ማለት ድዩ ወይ ትስኣል? موءودة ወይ ቆልዓ። መድ ተዘይትህሉ ከመይ ምንበብክያ ነይርኪ? እዚኣ ተዘይትህሉ እዚኣ። الموءودة። ኣይዋ። الموءودة። الموءودة موضوع። እንታይ ሽማ፣ እንታይ ትርጉማ እዚኣ ኡስታዝ? موءودة እቲኣ ጓል ጃሂልያ ዝትቕበር ዝነበረ። ተቐትለት ትብል መሰለኝ። ተቐተለት። ተቐተለት። ንጓል ኣንስተይቲ እያ ተቐተለት። እያ። ብኸመይ ተቐትለት ገለ ዳሕራይ ኣብቲ ሂስተሪ ገለ ትምለስ ማለት እዩ። ኣይዋ፣ ኦኬ። موضوعة ሓንቲ መድ ኣለና። ዱ ተብላ ዘላ እቲኣ መድ ዋው። موضوعة ከምዚ موضوع ሓደ ነገር፣ ብዛዕባ ሓደ ነገር ክትዛረብ ከለኻ። ሕጂ ኩሉ ሻዕ ከምዚ ዓይነት ክትረኽቢ ከለኺ እቲ ቀሊል ነገር ብዝከኣለኪ ኣብ ፍዕል ምለስዮ። ዳሕራይ موضوع ምሽ? موضوع። موضوعة ሕጂ ሽም እዩ። ሕጂ ካብ እንታይ መፅዩ? وضع እንተ ኢልክ እንታይ ማለት እዩ? وضع። وضع ኣቐሚጡ። ኣቐሚጡ። ሕጂ وأكواب موضوعة። ካብቲ ተቐሚጡ ዘሎ ኩባያታት? ኩባያታት፣ ኣይዋ፣ ወይ ተሸሪዑ። ተሸሪዑ ዘሎ፣ ብዲዛይን ኮፍ ኢሉ ዘሎ፣ ያኒ موضوعة። ካብቲ ፍዕል እቲ ማዕና መፅ። እቲ ሓደ ነገር ማለት ዳ እንታይ ማለት موضوع? ብዳል ማለት ድያ? ያ موضوع? ኣየነይቲ ሓደ ነገር? ብዛዕባ ሓደ ነገር ክትዛረብ። ኦኬ፣ ሓቅኺ። እቲ موضوع ድማ ሳብጀክት። موضوع እንተ ደኣ ብደይ ታእ ኮይኑ፣ الموضوع ሳብጀክት ወይ እቲ ንዛረበሉ ዘለና ሳብጀክት ወይ ጉዳይ። ጉዳይ፣ موضوع። ኣይዋ። موازينه ሕጂ ዋ ተብላ ዘላ መድ ኣሊፍ ኣለህና፣ ዚ ትገብራ ዘላ መድ ያ ኣለህና። موازينه ኣብዚኣ ሁ ትገብራ ዘላ ከዓ መድ ኣሊፍ ኣለህና፣ መድ ዋው ኣለህና። ሕጂ ሚዛን ማለት እዩ። ሚዛን እዩ። ሚዛን። يومئذ። ሚዛን ሓደ እዩ። موازين ግን موازين ሚዛናት ማለት እዩ። ኣይዋ፣ ሚዛናት፣ ኣይዋ። يومئذ መድ የብልናን ሕጂ። ከምታ يومئذ ሎሚ ማለት ድዩ? ሎሚ። يوم፣ يوم መዓልቲ፣ إذ إذ ሽዓ መዓልቲ። يومئذ፣ يومئذ ሽዓ መዓልቲ። ሽዑ መዓልቲ። ኦኬ። بارك الله فيك። وإياكم።